እግዚኣብሔር ሓይለይ ኢኻ። ምሳኻ ኮይነ ድማ ኩሉ ዝኾኖ ካብ ዓወት ናብ ዓወት እናሰገርኩ ሓልፎ። ሃሌሉያ። ኣብ ሓዳርና ዓወት፣ ኣብ መገድና ዓወት፣ ኣብ ስራሕና ዓወት፣ ኣብ ኣገልግሎትና ዓወት። ሃሌሉያ። ኣብ መንፈሳዊ ናብራና ዓወት፣ ኣብ ምላስና ዓወት፣ ኣብ ኩሉ ዓወት። ሃሌሉያ። ንሱ ምሳና ስለ ዘሎ፣ ንሱ ምሳና ስለ ዝሓደረ፣ ንሱ ምሳና ስለ ዘሎ። ሃሌሉያ። ሃሌሉያ። እስከ ምስኡ ዘሎ ኣምላኽ እስከ ድሙቕ ጣቕዒት። ሃሌሉያ። እግዚኣብሔር ሓይለይ ኢኻ፣ ከውሐይ ኢኻ፣ ትውክልተይ ኢኻ። ምሳኻ ኮይነ ኩሉ ዝኸዶ ካብ ዓወት ናብ ዓወት ዘለልኩ ሓልፎ፣ ዘለልኩ ሓልፎ። እግዚኣብሔር ሓይለይ ኢኻ፣ ከውሐይ ኢኻ፣ ትውክልተይ ኢኻ። ምሳኻ ኮይነ፣ ምሳኻ ኮይነ ኣብ ኩሉ ዝኸዶ፣ ኩሉ ዝኸዶ ካብ ዓወት ናብ ዓወት ዘለልኩ ሓልፎ፣ ዘለልኩ ሓልፎ። እስከ ከም ዓወት ዘለና። ሃሌሉያ። ሓይለይ ኢኻ፣ ከውሐይ ኢኻ፣ ትውክልተይ ኢኻ። ምሳኻ ኮይነ ኩሉ ዝኸዶ ዓወት ናብ ዓወት ዘለልኩ ሓልፎ። እስከ ብድሙቕ ጣቕዒት ጌርና ንዘምራ እስከ እንደገና። ሓይለይ ኢኻ፣ ከውሐይ ኢኻ፣ ትውክልተይ ኢኻ። ዓው ኢልና ሃሌሉያ። ምሳኻ ኮይነ ኩሉ ዝኸዶ ካብ ዓወት ናብ ዓወት እናዘለልኩ ሓልፎ። ሃሌሉያ። እንደገና እስከ ብዓውታ። እግዚኣብሔር ሓይለይ ኢኻ፣ ከውሐይ ኢኻ፣ ትውክልተይ። ናይ ዓወት ናብራ ዝነብር ዘሎ ሰብ ኮይነ ኩሉ ዝኸዶ ካብ ዓወት ናብ ዓወት እናዘለልኩ ሓልፎ፣ ዘለልኩ። እንደገና እስከ ዓው ኢልና። እግዚኣብሔር ሓይለይ ኢኻ፣ ከውሐይ ኢኻ፣ ትውክልተይ ኢኻ። ምሳኻ ኮይነ ኩሉ ዝኸዶ ካብ ዓወት ናብ ዓወት እናዘለልኩ ሓልፎ። ኣብ ቅድሜና ዘሎ ጎደና እንዳረኣና ንዑ እስከ ክሌም ንበሎ። ሃሌሉያ። እግዚኣብሔር ሓይለይ ኢኻ፣ ከውሐይ ኢኻ፣ ትውክልተይ ኢኻ። ምሳኻ ኮይነ ኩሉ ዝኸዶ ካብ ዓወት ናብ ዓወት እናዘለልኩ ሓልፎ። ምስኡ ሂሮ ኢና። ሃሌሉያ። እግዚኣብሔር ሓይለይ ኢኻ፣ ከውሐይ ኢኻ፣ ትውክልተይ ኢኻ። ምሳኻ ኮይነ ኩሉ ዝኸዶ ካብ ዓወት ናብ ዓወት እናዘለልኩ ሓልፎ፣ ዘለልኩ ሓልፎ። ትጉር ሓዊ እኳ እንተነደደ፣ ሸውዓተ ዕጽፊ እኳ እንተነደደ፣ ኣነ ግን ምሳኻ ኣብኡ ስለ ዘለኹ፣ ንስኻ ምሳይ ስለ ዘለኻ፣ ማሕደርካ ምሳይ ጌርካ ስለ ዘለኻ፣ ንሱ ፈጺሙ እንታይ ኣይገብረንን እዩ? ኣይክህሙኸንን እዩ። ሃሌሉያ። ትጉር ሓዊ ኣብ እቶን ተጉደ፣ ሸውዓተ ዕጽፊ ኮይኑ እኳ ተነደደ፣ ንስኻ ምሳይ ዘለኻ ኣብኡ፣ ሕጎስ ዝምር፣ ኣነ ኣብቲ ውሽጢ፣ ኣነ ኣብቲ እንደገና። ትጉር ሓዊ ኣብ እቶን ተጉደ፣ ሸውዓተ ዕጽፊ ኮይኑ እኳ ተነደደ፣ ንስኻ ምሳይ ስለ ዘለኻ ኣብኡ፣ ሕጎስ ዝምር፣ ኣነ ኣብቲ ውሽጢ፣ ኣነ ኣብቲ ውሽጢ። እግዚኣብሔር ሓይለይ ኢኻ፣ ከውሐይ ኢኻ፣ ትውክልተይ ኢኻ። ምሳኻ ኮይነ ኩሉ ዝኸዶ ካብ ዓወት ናብ ዓወት ዝለልኩ ሓልፎ፣ ዝለልኩ ሓልፎ። እግዚኣብሔር ሓይለይ ከይተረፍኩ ሓልፉ። ናብ ንሕስያ ዘይብሎም ኣናብስ እኳ እንተደርበዩኒ፣ ታሪኸይ ክድምሰስ ክጠፍእ፣ ንስኻ ግን ምሳይ ስለ ዘለኻ፣ ንስኻ ምህላውካ ምሳይ ስለ ዘሎ። ሃሌሉያ። ምህላው ኣምላኽ ንዓና ኣሕዋተይ ኣገዳሲ እዩ። በቃ ናይ ምህላውና ትርጉም ናይ ኣምላኽ ምህላው ምሳና እዩ። ናብ ንሕስያ ዘይብሎም ዝተኣስሩ ኣናብስ ደርብዮም ዓጸዉኒ፣ ታሪኸይ ክድምሰስ። ኮይኖም መጻወተይ፣ መጻወተይ። ናብ ንሕስያ ዘይብሎም ዝተኣስሩ ኣናብስ ደርብዮም ዓጸዉኒ፣ ታሪኸይ ክድምሰስ። መልኣካ ልኢኽካ ኣፎም ዓጸኻለይ፣ ዘይባህርዮም ኮይኖም መጻወተይ። ወእግዚኣብሔር፣ ወእግዚኣብሔር ሓይለይ ኢኻ፣ ከውሐይ ኢኻ፣ ትምክሕተይ ኢኻ። ሓይሉ ዝኾነ እስከ ኮይነ ኩሉ ዝኸዶ ካብ ዓወት ናብ ዓወት ዝበልኩ ሓልፎ። እንደገና እስከ ምስኡ ዝኾነ ወእግዚኣብሔር ሓይለይ ኢኻ፣ ትምክሕተይ ኢኻ፣ ምሳኻ ኮይነ ኩሉ ዝኸዶ ካብ ዓወት ናብ ዓወት ዝበልኩ ሓልፎ። ንስኻ ሓይለይ ኢኻ እስከ ንበሎ። ሃሌሉያ። ንስኻ ትምክሕተይ ኢኻ፣ ንስኻ ኣምላኸይ ኢኻ እስከ ንበሎ ብቓላት ከናፍርና ኣሕዋተይ። ኣሕዋትና ሙዚቃ እንዳሃረሙ ከለዉ ንስኻ ሓይለይ ኢኻ ንበል። ብዘይካኻ ካልእ ኣይፈልጥን እየ ንበሎ። ብዘይካኻ ካልእ ኣምላኽ የብለይን። ከውሐይ ዝብሎ የለን፣ ኣምላኸይ ዝብሎ የለን፣ ኣቦይ ዝብሎ የለን፣ ኣያይ ዝብሎ የለን። ንስኻ ኢኻ ኩልንትናይ፣ ንስኻ ኢኻ ሕሉፈይ። ሃሌሉያ። ንስኻ ኢኻ ኣምላኸይ፣ ንስኻ ኢኻ ኣቦይ። ኣባኻ ይውከል፣ ኣባኻ ይእመን። ነገረይ ናባኻ፣ ህይወተይ ናባኻ፣ መጻኢየይ፣ ግሸነይ ኩሉ ንዓኻ እህበካ ኣለኹ በሎ። ሃሌሉያ። ንስኻ ናይ ህይወትና ከውሒ ኢኻ፣ ከውሒ ምድሓን ኢኻ። ሃሌሉያ። ንባዕልኻ ንስኻ ጎይታና ኢኻ። ንባዕልኻ ንስኻ ኣቦና ኢኻ። ብዘይካኻ ካልእ የብልናን። ንስኻ ኣምላኽና፣ ንሕና ድማ ደቅኻ። ንስኻ ኣምላኸይ፣ ኣነ ድማ ወድኻ፣ ኣነ ድማ ጓልካ። ሃሌሉያ። እዚ ፈታውየይ ስሙ ይኽበረለይ ክንብል ኢና። ሃሌሉያ። እዚ መፍቀርየይ እስከ ስሙ ይኽበረለይ። እዚ ፈታውየይ ስሙ ይኽበረለይ። እዚ ፈታውየይ ስሙ ይኽበረ። እስከ ብጣቕዒት። እዚ መፍቀርየይ ስሙ ይኽበረለይ። እዚ ፈታውየይ ስሙ፣ እስከ ድሞ ጣቕዒት። እዚ መፍቀርየይ ስሙ ይኽበረለይ። እዚ መፍቀርየይ ስሙ ይኽበረለይ። እዚ ፈታውየይ ፈታውየ። እንደገና እስከ ኩላትና ነዚ መፍቀርየ ስሙ ይኽበረለይ። ሄይ፣ እዚ ፈታውየ ስሙ ይኽበር፣ እዚ መፍቀሪ፣ እዚ መፍቀርየ ስሙ ይኽበረለይ። ሄይ፣ እዚ መፍቀርየ ስሙ ይኽበረለይ። እዚ ፈታውየ ስሙ ይኽበረለይ። ሄይ፣ ነቲ ፈታውየ። እንደገና እስከ ነቲ መፍቀርየ፣ ነቲ መፍቀርየ ስሙ ይኽበረለይ። ሄይ፣ ነቲ መፍቀርየ ስሙ ይኽበረለይ። ነቲ ፈታውየ ስሙ ይኽበረለይ። ሄይ፣ ነቲ ፈታውየ ስሙ፣ ነቲ መፍቀርየ፣ ነቲ መፍቀርየ ስሙ ይኽበረለይ። ሄይ፣ ነቲ መፍቀርየ ስሙ ኣብ ድኻም ብርታዐ፣ ድኻም ብርታዐ ስሙ ይኽበረለይ። ሄይ፣ ኣብ ውግእ ዓወተይ ኣብ ድኻም ስሙ ይኽበረለይ። ሄይ፣ ኣብ ውግእ ዓወተይ ነቲ መፍቀርየይ፣ ነቲ መፍቀርየይ ስሙ ይኽበረለይ። ሄይ፣ ነቲ መፍቀርየይ ስሙ፣ ነቲ ፈታውየይ፣ ነቲ ፈታውየይ ስሙ ይኽበረለይ። ሄይ፣ ነቲ ፈታውየይ ስሙ። እስከ ድሙ ጣቕዒት እስከ ሃሌሉያ። ረዲኡኒ፣ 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 ዓይኒ ሂቡ ኣብ ኣኽናፉ ኣብሊዑኒ። ባዕለይ ኣይበጻሕኩን ኣብዚ፣ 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 ባዕለይ ኣይበጻሕኩን። ረዲኡኒ፣ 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 ሓይሊ ሂቡ ኣብ ኣኽናፉ ኣቒሙኒ። ባዕለይ ኣይበጻሕኩን ኣብዚ፣ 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 ባዕለይ ኣይበጻሕኩን ኣብዚ። ነቲ ፈታውየይ ስሙ ይኽበረለይ። ሄይ፣ ነቲ ፈታውየይ ስሙ ይኽበረለይ። ነቲ ፈታውየይ ስሙ ይኽበረለይ። ሄይ፣ ነቲ ፈታውየይ ስሙ ይኽበረለይ። ነቲ መፍቀርየይ ስሙ ይኽበረለይ። ሄይ፣ ነቲ መፍቀርየይ ስሙ ኣብ ውግእ ዓወተይ፣ ኣብ ድኻም ብርታዐ ስሙ ይኽበረለይ። ሄይ፣ ኣብ ውግእ ዓወተይ፣ ኣብ ድኻም ብርታዐ ዝኾነ፣ ኣብ ድኻም ብርታዐ ስሙ ይኽበረለይ። ሄይ፣ ኣብ ውግእ ዓወተይ ስሙ ይኽበረለይ። ሃሌሉያ። እስከ ኣብ ውግእ ዝተዓወተ እንተሎ ሃሌሉያ። እስከ ዝተረድአ ረዲኡኒ፣ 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 ዓይኒ ሂቡ ኣብ ኣኽናፍ ኣቒሙኒ። ባዕለይ ኣይበጻሕኩን ኣብዚ፣ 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 ባዕለይ። ነዚ መፍቀርየይ፣ ነዚ መፍቀርየይ ስሙ ይኽበረለይ። ሄይ፣ ነቲ መፍቀርየይ ስሙ ይኽበረለይ። እቲ ፈታውየይ ስሙ ይኽበረለይ፣ ሄይ፣ እቲ ፈታውየይ ስሙ ኣብ ድኻም ብርታዐ ስሙ ይኽበረለይ፣ ሄይ፣ ኣብ ውግእ ዓወተይ ስሙ ይኽበረለይ፣ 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 ስሙ ይኽበረለይ። የርእየዮ፣ የርእየዮ፣ ንሰናየ፣ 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 ርእየዮ፣ እንደገና እስከ። ርእየዮ፣ የርእየዮ፣ የርእየዮ፣ ብግፍ ኩሉ ነገር ንሰናየ፣ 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 ነቲ መፍቀርየይ ስሙ ይኽበረለይ፣ ነቲ መፍቀርየይ ስሙ ይኽበረለይ፣ ነቲ ፈታውየይ ስሙ ይኽበረለይ፣ ነቲ ፈታውየይ ስሙ ይኽበረለይ። ነቲ ፈታውየይ ስሙ ይኽበረለይ፣ ነቲ ፈታውየይ ስሙ ይኽበረለይ፣ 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 ስሙ ይኽበረለይ። ሃሌሉያ። እስከ በቕላት ከነፍረ ነዚ ኣምላኽ ዝባረክ፣ ኣብ ውግእና ዝዋጋኣልና። ሃሌሉያ። እቲ ውግእ ናቱ እዩ፣ እቲ ዓወት ግና ናትና እዩ። ሃሌሉያ። ክንዕወተሉ ዝግብኣና ኣብ ናይ ህይወትና መዳያት ኣዝዩ ብዙሕ እዩ። እቲ ውግእ ግን ናቱ እዩ። ሕጂ እውን እቲ ዓወት ግና ናትና እዩ። ንሕና ድማ ካብ ሰዓርቲ ኣዚና ንበልጽ ኢና። በቲ ዘፍቀረና ድማ ኣጸቢቕና ንስዕር ኢና። ሃሌሉያ። ንሱ ከውሕና እዩ። ንሱ ከውልና እዩ። ምስኻ ኮይነ እዩ። እስከ ንባርኮ ነዚ ኣምላኽ እዚ። እስከ ንቐነየሉ ነዚ ኣምላኽ እዚ። ሃሌሉያ። ስሙ እስከ ነኽብሮ። ሃሌሉያ። ሽምካ ይባረኽ እስከ ንበሎ። ሃሌሉያ። ቃላትና እስከ ነስምዓዮ። ቃላትና እስከ ነስምዓዮ። ድምፅና እስከ ነስምዓዮ። እልልታና እስከ ነስምዓዮ። ኣምልኾና እስከ ነስምዓዮ ኣሕዋተይ። ኣብ ውግእ ዓወትና ዝኾነ ጎይታ፣ ንውግእና ዝዋጋእ ጎይታ፣ ንውግእና ዝዋጋእ ጎይታ። ኩሉ ግዜ ስሙ ይኽበር። ምሸት ስሙ ይኽበር፣ ቀትሪ ስሙ ይኽበር፣ ኣብ ምድቃሰይ ስሙ ይኽበር፣ ኣብ ምትንሳኤይ ስሙ ይኽበር። ክበልዕ ክሰቲ፣ ክኣቱ ክወጽእ፣ ክድቅስ ክትንስእ ስሙ ይኽበር። እዚ ምንጪ ዓወትና ዝኾነ፣ ሃሌሉያ። እቲ ኣብ ቅድሜና ዘሎ ጎቦ፣ እቲ ኣብ ቅድሜና ዘሎ ውግእ ድማ ንሱ፣ ሃሌሉያ፣ ስለ ዝዋግኦ ካብ ሰዓርቲ ኣጸቢቕና ንበልጽ ኢና፣ ኣጸቢቕና ድማ ክንስዕር ኢና። ሃሌሉያ። ምኽንያቱ ንሕና ኣይኮናን ንዋጋእ፣ ንሕና ዓቕሚ የብልናን። ነገር ግን እቲ ናይ ሓያላን ሓያል፣ ናይ ኣማልኽቲ ኣምላኽ፣ ናይ ጎይቶት ጎይታ፣ እቲ ንዓና ህይወት ንኽበና ኣብ መስቀል እተሸንከረ ወዲ ኣምላኽ፣ ኣብ መስቀል ዝወዓለ ወዲ ኣምላኽ፣ ውግእና ንሱ ይዋግኦ። ንሕና ድማ ምርኮ ንሓፍስ፣ ዓወት ድማ ናትና። ሃሌሉያ። እስከ እዚ ኣምላኽ እዚ ስሙ ይኽበረለይ ንበሎ። ስምካ ይኽበረለይ ንበሎ። ንስኻ በይንኻ ልዕል በል። ንስኻ በይንኻ ክብ በል። ንስኻ በይንኻ ተረአ። ንስኻ በይንኻ ግዛእ። ንስኻ በይንኻ ንገስ። ሃሌሉያ። ሃሌሉያ። ንስኻ ዓብዪ ኢኻ ንበሎ። ንስኻ ክትምለኽ ዝግባእካ። ብኣእላፋት ቅዱሳን ተኸቢብካ ክንብል ኢና እስከ። ሃሌሉያ። ቅዱስ ቅዱስ እናበሉ ድማ ዝሰግዱልካ ዘለዉ ኣምላኽ፣ ኣነ ድማ ምስኦም ሓቢረ ከምልኸካ እየ። ኣነ ድማ ምስኦም ተሓዊሰ፣ ምስኦም ኣሻዕ ግዜ ኣሻዕ ተሓዊሰ ኣነ ድማ ከምልኸካ እየ። ኩሎም ነዚ ኣምላኽ እዚ ከምልኹ፣ ሃሌሉያ፣ ይረኣዩ ኣለዉ፣ የምልኽዎ ኣለዉ። ንሕና ድማ ምስኦም ክንጽንበር ኢና። ኣነ ድማ ግደይ፣ ኣነ ድማ ተራይ፣ ሃሌሉያ፣ ንዓኻ ከኽብረካ እየ። ናትና ዝኾነ ኣምልኾ፣ ናትና ዝኾነ ክብሪ ንዑ ንሃብ። ሃሌሉያ። ኩላትና እስከ ናብ ዝፋን ጸጋ ኣምላኽ እዚ ንዘርፍ። ሃሌሉያ። ከመይ ከም ዘለና ብዘየገድስ ግን ናብዚ ዝፋን እዚ ንዘርፍ። ብኣእላፋት ቅዱሳን ተኸቢብካ፣ ቅዱስ ቅዱስ እናበሉ ይሰግዱልካ። ምሉእ ሓይሎም ተንበርከኹ፣ ብጥዑም ዝደሃዩ ዜማ። ንሕና እውን ዎ ኣምላኽና ነኽብረካ፣ ፈገም ኢልና ንሰግድ ኣብ ቅድሜኻ። ኣታ ንስኻስ እምበር ዓቢ ኢኻ፣ ኣብ ሰማይን ኣብ ምድርን፣ ኣብ ሰማይን ኣብ ምድርን ምልክሎካ። ብኣእላፋት ቅዱሳን ተኸቢብካ፣ ቅዱስ ቅዱስ እናበሉ ብምሉእ ሓይሎም፣ ሓይሎም እንብርከኹ። ጥዑም ዝረሃዩ ዜማ የዚሙልካ። ንሕና እውን ዎ ኣምላኽና ነኽብረካ፣ ፍግም ኢልና ንሰግድ ኣብ ቅድሜኻ። ኣታ ንስኻስ እምበር ዓቢ ኢኻ፣ ኣብ ሰማይን ኣብ ምድርን ምልክሎካ። ኣብ ምድርን ምልክሎካ። ብኣእላፋት ቅዱሳን ተኸቢብካ፣ ቅዱስ ቅዱስ እናበሉ። በሎ። ብምሉእ ሓይሎም ኳዮም እምብርከኹ ኣብ ቅድሜኻ። ብጥዑም ዝረሃዩ ድማ ንዓኻ ዜማ የቕርቡልካ ኣለዉ። ኣነ እውን እወ ኣምላኸይ፣ ኣነ እውን እወ ኣምላኸይ ኣኽብረካ፣ ፍግም ኢለ ሰግድ ድማ ኣብ ቅድሜኻ። ኣታ ንስኻስ እምበር ዓብዪ ኢኻ፣ ኣብ ሰማይን ምድርን ድማ ምልኪ ኣሎካ። ድላይካ ትገብር ኣምላኽ ኢኻ። ኦ፣ ሃሌሉያ። እስከ ዕቤት ኣምላኽ እስከ ሓሳብ ነስዕ ኣሕዋተይ። ኦ፣ ከመይ ዝበለ ዓቢ ኣምላኽ እዩ። ኣምላኽካ ከመይ ዝበለ ዓቢ እዩ። ኣምላኽኪ ከመይ ዝበለ ዓቢ ጎይታ እዩ። ኣኽብረካ ኣለኹ ኣምላኽ። ንዕቤትካ፣ ኣምላኽነትካ፣ ጎይትነትካ ኣምላኸይ ይሰግድ ኣለኹ። ንስኻ በይንኻ ኣምላኽ ኢኻ። እንደገና ክንዝምራ ኢና እስከ ብርድኢት ኣሕዋተይ። በኣእላፋት ቅዱሳን ተኸቢብካ፣ ቅዱስ ቅዱስ እናበሉ ይሰግዱልካ። ብምሉእ ሓይሎም እምብርከኹ ኣብ ቅድሜኻ፣ ብጥዑም ዝረሃዩ ዜማ የዝይሙልካ። ንሕና እውን ዎ ኣምላኽና ነኽብረካ፣ ፍግም ኢልና ንሰግድ። ኣታ ንስኻስ እምበር ዓብዪ ኢኻ፣ ኣብ ሰማይን ኣብ ምድርን ምልኪ ኣሎካ። ዕቤትካ ተፈሪህካ ትነብር ኣሎ፣ ከማኻ ዝበልጽ፣ ከማኻ ዝኸብር። ዕቤትካ ተፈሪህካ ትነብር ኣሎ፣ ከማኻ ዝኸብር፣ ከማኻ ዝኸብር። ተፈሪህካ ትነብር ኣሎ፣ ከማኻ ዝኸብር፣ ከማኻ። እስከ ብልሙእ እልልታን ጣቕዒትን። ዕቤትካ ተፈሪህካ ትነብር ኣሎ፣ ከማኻ ዝኸብር፣ ከማኻ ዝኸብር። ንዕቤትካ ተፈሪህካ ትነብር ኣሎ፣ ከማኻ ዝኸብር፣ ከማኻ ዝኸብር። ብዕቤትካ ተፈሪህካ ትነብር ኣሎ፣ ከማኻ ዝኸብር፣ ከማኻ ዝኸብር። እስከ ድሙቕ ጣቕዒት። ሰማያት ክብርኻ እዮም ዘዘንትዉ። ሰማያት ክብርኻ ይነግሩ፣ ጠፈር ምድሪ ስራሕካ የውርዩ። ንስኻ ዓቢ ኣምላኽ ምዃንካ ፈልጦ ከሎ እንደገና ሰማያት ጠፈር ምድሪ ስራሕካ የውርዩ። ንስኻ ዓቢ ኣምላኽ ምዃንካ ፈልጦ ከሎ እንደገና እስከ ሰማያት፣ ሰማያት ግብርኻ፣ ጠፈር ምድሪ ስራሕካ የውርዩ። ንስኻ ዓቢ ኣምላኽ ምዃንካ ፈልጦ ኩሉ። እንደገና እስከ ሰማያት ስራሕካ፣ ጠፈር ምድሪ ስራሕካ የውርዩ። ንስኻ ዓቢ ኣምላኽ ምዃንካ ፈሊጡ ኩሉ ብዕቤትካ፣ ዕቤትካ ተፈሪህካ ትነብር ኣሎ፣ ከማኻ ዝኸብር፣ ከማኻ ዝኸብር። ብዕቤትካ፣ ብዕቤትካ ተፈሪህካ ትነብር ኣሎ፣ ከማኻ ዝኸብር፣ ከማኻ ዝኸብር። ግርማን ክብርን ብምልኣት ዝለበስካ ክንብል ኢና። ሃሌሉያ። ግርማን ክብርን ብምልኣት ዝለበስካ፣ ኣብ ዘይቅረብ ብርሃናት ዘሎኻ ኣምላኸይ፣ ዓቢ ኣምላኽ ምዃንካ ኩሉ ሰማያት የዘንቱ፣ ጠፈር ምድሪ ስራሕካ የውርዩ፣ ዓቢ ኣምላኽ ምዃንካ ፈልጦ ኩሉ ገጽ። ግርማን ክብርን፣ ግርማን ክብርን ብምልኣት ዝለበስካ፣ ኣብ ዘይቅረብ ብርሃናት ዘሎኻ ዓቢ ኣምላኽ ምዃንካ ኣነ ግዛእካ። ተፈሪካ ኩሉ ከማኻ ክነብር፣ ከማኻ ብዕቤትካ ተፈሪካ ትነብር፣ ተፈሪካ ኩሉ ከማኻ ዝኸብር፣ ከማኻ ዝኸብር። ካብ ስም ኩሉ ስምካ ዝለዓለ ክንብል ኢና። ካብ ስም ኩሉ ስምካ ዝለዓለ፣ ንዓኻ ዝመሰለ፣ ክሳብ ሕጂ ተኸቢርካ ዘሎኻ ዘለኣለም የሎን። እንደገና እስከ። ካብ ስም ኩሉ ስምካ ዝለዓለ፣ ንዓኻ ዝመሰለ፣ ክሳብ ሕጂ ተኸቢርካ ዘሎኻ የለን ዝመስል። ብዕቤትካ፣ ብዕቤትካ ተፈሪካ ትነብር፣ ኩሉ ከማኻ ትነብር፣ ከማኻ ትነብር። ብዕቤትካ ተፈሪካ ትነብር፣ ኩሉ ከማኻ ዝነብር፣ ከማኻ ዝነብር። እስከ ድሙቕ ጣቕዒት ሃሌሉያ። ካብኡ ዝኸብር የለን። ካብኡ ዝዓቢ ሰብ ኣሎ ድዩ? ካብኡ ዝዓቢ ኣምላኽ ኣሎ ድዩ? ካብ ኣማልኽቲ ሓደ እኳ እንታይ ኣይኮነካን ኢልዎ፣ ኣይመስለካን ኢልዎ። እስከ ነዚ ኣምላኽ እዚ ብድሙቕ ጣቕዒትን እልልታን ጌርና ሃሌሉያ ክነምልኾ ኢና። ሓይሊ ኩሉ ዓበየ ሓይልኻ፣ ካብ ግዛት ኩሉ ዝሰፍሐ ግዝኣትካ፣ ኩሉ ሰልጠነ ብጥበብካ፣ የለን ዝመስለካ። ብዕቤትካ፣ ብዕቤትካ ተፈሪካ፣ መወዳእታ ከማኻ ነብር፣ ከማኻ ነብር። ተፈሪካ ዘሎ ከማኻ ዝኸብር፣ ከማኻ። ብዕቤትካ ተፈሪካ ዘሎ ከማኻ ዝኸብር፣ ከማኻ ዝኸብር። ሃሌሉያ። እስከ ነዚ ኣምላኽ ክብሪ ንሃቦ። ስብሓት ነዚ ኣምላኽ እዚ። ነዚ በይኑ ዓቢ ዝኾነ ጎይታ፣ መዘና ዘይብሉ ጎይታ፣ ካልኣይ ዘይብሉ ጎይታ። ሃሌሉያ። ነዚ ኣምላኽ እዚ ኢኻ ተምልኽ ዘለኻ። ነዚ ኣምላኽ እዚ ኢና ነምልኽ ዘለና ኣሕዋተይ። ሽሙ ይባረኽ። ኣብ ዘለና ኮፍ ክንብል ኢና። ከመይ ቀኒኹም ኣለኹም ብሩኻት? ደሓን ዶ ኣለኹም? ሰላም ኣምላኽ ንዓኹም። እቶም ብርሑቕ ዘለኹም እውን ሰላም ንዓኹም ይኹን። እግዚኣብሔር ይመስገን። ኣምላኽ መዓልቲ ወሲኹ ኣብዚ ኣብፂሑና ኣሎ። ስሙ ዝኽበረልና። ኣጋይሽ ዘለኹምና ክንላለየኩም። ጋሻ መን ኣሎ? ዝረኣኹ መሲሉኒ ጋሻ ሓቂ ዶ? እወ። ዎ፣ ሃብታም ሪኻ እዚ፣ ሃብትሽ፣ ኣዲ መፂኣትሉ። ጽቡቕ፣ ጽቡቕ። እግዚኣብሔር ይባረኽ። በረኸት። ካልእ ኸኣ ጋሻ ኣሎ በሃል ኣለኹ። ሰላም፣ ተላለየና። ኢሳያስ ካብ ኖርዝ ካሮላይና። ኦኬ፣ እንዳ ኢሳያስ ደሓን። እግዚኣብሔር ይመስገን፣ እንኳዕ ደሓን መጻኹም። ካልእ ጋሻ ኣለና? ሰላም። ዮዲት ካብ ዳላስ፣ እግዚኣብሔር ይባረክ። ብጣዕሚ ጽቡቕ። ጌታ ይባረክ። እግዚኣብሔር ሰናይ እዩ። ኔክስት ዊኬንድ፣ ኖ፣ ዊኬንድ፣ ዝመጽእ ዘሎ ሰንበት ድሕሪ ኣኼባ ናይ ዘይተመርዓዉ ክስታይ ኣሎ ኢሎምና ኣለዉ። ኣኼባ ኣሎ፣ ከይትርስዑ። ኣምላኽ ምስትውዓል ይሃቦም፣ ዓይነቶም ከዓ ክፈት። ሓቀይ? እወ፣ መርዓ ኢና ንደሊ። ናይ ሲንግል ኣኼባ ጥራሕ ኮይኑ ክተርፍ ኣይንደሊ ኢና። ሕራይ ዶ? እግዚኣብሔር ኣምላኽ ይባረኽ። እቶም ሞባ ነሽር እንትወስዱ ተምጽኡ። ጎይታ ኣምላኽና ነመስግነካ ኣለና፣ ስለ ገበርካልና ስለ ነገር ኩሉ፣ ስለ ምሕረትካ፣ ስለ ዕቤትካ ነመስግን ኣለና ኣቦየ። ሕጂ ናትካ፣ ጽባሕ ናትካ፣ ንዘለኣለም ናትካ ኢና እሞ ነመስግነካ ኣለና። ይጽሊ ኣለኹ በዛ ሰዓት እዚኣ ግና ንዘለኣለም ዘይተረድኣ ነፍሲ ከይትህሉ እሞ፣ ወኣቦየ፣ እዚ ናይ ምድሪ ነገር ሓኒቑዋ ከይተርፍ፣ እዚ ከም ጽላሎት ይሓልፍ፣ ክሓልፍ ከኣ እዩ። ዘይሓልፍ ግና ንዘለኣለም እግዚኣብሔር ኣምላኸይ ተዳልዩ ዘሎ ናይ ኢየሱስ ክርስቶስ ወኣምላኸይ ክብሪ ኣብ ቤቱ ናይ ምንባር እግዚኣብሔር ኣምላኸይ ተኽእሎ ተረዲኡና ወኣምላኸይ ነፍሲ ወከፍና ምእንታን ክንመላለሲ ነዚ ዘይተረድኣ ነፍሲ ከይትህሉ እጽሊ ኣለኹ። እቲ ዝዓበየ ህያብን እቲ ዝዓበየ እግዚኣብሔር ኣምላኸይ ዝበለጸ ህያብን ንሱ እዩ። ወኣምላኽ ርድኣና። ሕጂ ካብ ኣምላኽ ብምሃብ ከነገልግለካ ርድኣና። ክብሪ ኩሉ ንዓኻ ይኹን ብኢየሱስ ክርስቶስ ስም። ኣሜን። ናብ ቃል ኣምላኽ ከይድና ቀጺልና ዶክተር ገብረህይወት። ሰላም ዶ ቀኒና? እሺ፣ ስለ ጸሎት ርእስና ነድንን። ኣይስማዕን ኣሎ? ገለ ብለኒ ኣሎ ዮሃንስ። እሺ። ሰማይን ምድርን ኣብኡ ዘሎ ኩሉ ዝፈጠርካ እግዚኣብሔር ጎይታ ሰራዊት ነመስግነካ ኣለና። በዛ ዝሓለፈት ሰሙን ምሳና ስለ ዝነበርካ፣ በዛ እዋን እዚኣ ድማ ስለ ዝኣከብካና ናብ ቤትካ ነመስግነካ ኣለና። ስለ ኩሉ ሓልዮትካን ሓለዋኻን ነመስግን ኣለና። ምእታውናን ምውጻእናን ስለ እተቋጻጸርካ ነመስግነካ ኣለና። ስለ ንፈልጦን ዘይንፈልጦን ኩሉ፣ ካብ ኩሉ ክፉእ ነገር ስለ ዝሓለኻ ነመስግነካ ኣለና። ሰናይ ዝኾነ ነገር ድማ ኩሉ ስለ ተቕረበልና ነመስግን። ብርግጽ ምስ ዳዊት፣ "እግዚኣብሔር ጓሳየይ እዩ፣ ዝጎድለኒ የብለይን። ኣብ ልሙዕ ሸኻ የውዕለኒ፣ ናብ ዘዕርፈኒ ማያት ድማ ይመርሓኒ። ንሱ ንነፍሰይ ይመልኣ እዩ" ክንብል፣ ብርግጽ በትሩን ምርኩሱን ከጸናንዓና፣ ዋላ ንሞት እውን ከም ዘይንፈርሕ በዛ ንግሆ እዚኣ ንተኣማመን ኣለና። ስለ መሬትናን ሃገርናን ንልምን፣ ንህዝብና እግዚኣብሔር ጎይታ ሰራዊት ክዝክሮ ኣዚና ኣዕዚዝና ንልምን። እዛ ሃገር እዚኣ ባርካ፣ ንኹልና ባዕልኻ ባርኸና። ንስኻ ምሃረና። ብኢየሱስ ክርስቶስ ስም ኣሜን። ከመይ ቀኒኹም? እሺ፣ እቲ ተባህለኒ ዋላ እቲ ዝሰማዕክዎ? ቅጽል እየ። ብኣምሆይ ሰሙን ስለ ለውጢ ዝብል ኣርእስቲ ኣጽኒዕና ነርና። ሕጂ ካልኣይ ሰሙን ለውጢ ንምንታይ ኣድለየ? እንታይ ኢልና ነርና ብኣምሆይ? ብዘይካ ለውጢ ካልእ ነገር የለን፣ ኣይኮነን? ዘይልወጥ ሓደ ኣምላኽ እዩ እምበር ካልእ ኩሉ እንዳተለወጠ እዩ። ከምኡ ገይሩ እዩ እግዚኣብሔር ነዛ ዓለም እዚኣ ፈጢርዋ። ለውጢ። ሕጂ እቲ ለውጢ ጠጠው ከብሎ ዝደሊ ዘይከውን ነገር ኢልና። ነቲ ለውጢ ግን ጽቡቕ ለውጢ፣ ሰናይ ለውጢ፣ ውጽኢቱ ሰናይ ዝኾነ ክንገብሮ ምስ ኣምላኽ ኮይንና ክንሰርሕ፣ ብኡ ኢና ስለ ለውጢ ክንመሃር ዘለና። ሕጂ እዞም ትማሊ ባይብል ስታዲ ነጊረዮም፣ ሕጂ ኸኣ ካብ ኖርዝ ካሮላይና መጺና ምስ በሉ፣ እታ ትማሊ ዝነገርኩዋ ዛንታ፣ ዛንታ ዘይኮነት ጽሕፍቲ ተዘኪራትኒ፣ እቲ ባይብል ስታዲና እንታይ ይብል ነይሩ? እቲ ናይ ቢሊ ግራሃም ታሪኩ፣ ኣነ ንቢሊ ግራሃም ህፃን ከለኹ እየ ዝስዕቦ ነይረ። ትምህርቲ ኩሉ እከታተሎ ነይረ። ዝረኸብኩዋ ቴፕ፣ ዋላ ናይ ድምፂ ድዩ፣ ዋላ ናይ ቪድዮ፣ ዋላ ሕጂ ከማን እንድሕር ረኺበ፣ ናይ ቢሊ ግራሃም ብጣዕሚ እየ ዝሰምዖ። ምኽንያቱ ህይወቱ ይገርመኒ። ንእግዚኣብሔር ቆሪጹ ክንደይ ዓመታት ከም ዘገልገለ ይገርመኒ። በዓልቲ ቤቱ ኸዓ ከመይ ኢላ ከም ዝደገፈቶ ተታሪካ ፈልጦ እየ። ሕጂ ኣብቲ መቓብራ ኣብ ላይብረሪ ኣለዎም ናቶም። ዓብዪ ላይብረሪ። ኣብቲ መቓብራ እንታይ ተጻሒፉ ኣሎ ኢሉ ሓደ ጸሓፋይ፣ "End of construction. Thanks for the patience." ብኻልእ ኣዘራርባ ምስ ሞትካ ለውጢ ኣሎ ድዩ? ምህናጽ ኣሎ ድዩ? ኣሎ ዶ የለን? That's it. End of construction. እቲ ምስራሕ ተወዲኡ። ከምዛ ማኪና ተሰሪሓ፣ ተሰሪሓ፣ ተሰሪሓ በቲ ኣሰምብሊ ላይን ትኸይድ። መጨረሻ እንታይ ትገብር መስለኩም? ትኸይድ ናብ ዝጥቀመላ ሰብ፣ ካብኡ ለውጢ የለን። End of construction ኮይኑ። ሰብ ከኣ ናብ ሰራሓዩ ምስ ከደ፣ end of construction። ክሳዕ ሕጂ ተዓገስኩምኒ ግን ነመስግን ኣለኹ ኢላ። ኣይገርምን? ኣሜዚንግ ሰብ። ቃል ኣምላኽ ኣብ ብዙሕ ቦታ እዩ ተለወጡ ዝብለና። ናይ ግድነት። ምሳሌ ብሮሜ 12 ካልኣይ ምዕራፍ ተውፂና፣ እቲ ቅድም ዘውፀአ ከንብበለይ። 12 ካልኣይ ፍቕዲ የደልየ መስለኒ። ክልተ ነገር ኣለዉ። ቅድም ተለወጡ። ካብ ምንታይ ኢኹም ትልወጡ? ካብዛ ዓለም እዚኣ። ነዛ ዓለም እዚኣ ኣይትምሰልዋ። ምሕዳስ ሓሳብኩም ኩሉ ግዜ ተለወጡ እምበር ነዛ ዓለም እዚኣ ኣይትምሰልዋ ተባሂሉ ኣሎ። ምሕዳስ ቀሊል ነገር ኣይኮነን። ቀሊል ድዩ ምሕዳስ? ብርግጽ ምሕዳስ ምልዋጥ ካብቲ ዝበርትዕ ነገራት እዩ። ብዕድል ከኣ ምሕዳስ የለን። ክትሕደስ ተደሊኻ ክትውስን ኣለካ። ዘይትደልዮ ጠባይ እንድሕር ኣለካ ኮይኑ፣ እዚ ጸሓፋይ ዘንብበሉ እንታይ ይብል መስለኩም? ሕራይ ክዛረብ እየ። ኮፍ ኢልካ ኢሉ ክልተ ሰንጠረጅ ግበር። ካብ ጠባያትካ ኩሉ ጸሓፎ። ብጸጋም ዘይትደልዮ ጠባያት ዘለካ፣ ብየማን ከኣ ትደልዮ ጠባይ ዘለካ። ሕጂ ሒኹ እንዳበልካ እተን ጸጋም ከም ዝውድኣ ናብ የማን ከም ዝሓልፋ ግበር ኢሉ። ምናልባት ህይወትካ ብምሉእ ግዜ ይወስድ ይኸውን። ኣይኮነን? ኩለን ናብዚ ከተሕልፈን ምሉእ ህይወትካ ይወስድ ይኸውን። ምኽንያቱ ምሕዳስ ብዕድል ኣይመጽእን እዩ፣ ብሓንሳብ ከኣ ኣይመጽእን እዩ። ጽባሕ ኣነ ካልእ ሰብ ክኸውን እየ እንተኢለ ቀሊል ኣይኮነን። እዩ ዶ ኣይኮነን? ኣይኮነን፣ ክንርኢ ኢና። ምሕዳስ ከኣ ቅድም እንታይ ኢልና፣ ብዕድል ኣይመጽእን እዩ፣ ብሓንሳብ ኣይመጽእን እዩ፣ ብዘይ መንፈስ ኣምላኽ ከኣ ኣይመጽእን እዩ። መንፈስ ኣምላኽ ምሳኻ ክኸውን ኣለዎ፣ ክሕግዘካ ኣለዎ ክትሕደስ ምእንቲ። ካልእ ግን ንምሕዳስ ዘድልዮ እንታይ የድልዮ መስለኩም? እዚ ናይ ሎም መዓልቲ ክስታይ ዝኸይድ ካልኦት ክርስትያናት ኣብ ኣከባቢኻ ክህሉ ኣለዎም። ሰናይ ጠባያት ዘለዎም፣ ነቲ ትቃለሶ ዘለኻ ንስኻ ዝሰዓሩ፣ ዘተባብዑኻ፣ ዘመልክቱኻ። እቲ ዘማራይ እንታይ ኢሉ? ኩሉ ጉድለተይ እና ረኣየ የመልክተኒ እንዳጓሃየ። ከምኡ ኮይኑ ክርስትያን ዘመልክተካ የድልየካ፣ ዝመርሓካ። ናይ ግድነት። እምበር ለውጢ ብዕድል ኣይመጽእን እዩ። ድሕሪ ሓቂ ዘይምዝራብ ጠባይ ኣለካ፣ ብጽቡቕ ገይሩ ዝያዳ ኣይበልካን ዶ ዝብለካ ሰብ ትደየለ፣ ምናልባት ኣይትርድኦን ትኸውን። ዋላ እንዳጸላእካዮ። ካልእ ጠባያት ናይ ካይንድ ዘይምዃን። ትማሊ ንዛረብ ነርና ብዛዕባ ሓጢኣታት ኣብቲ ባይብል ስታዲስ። ካልእ ሓጢኣታት ኣሎ፣ ልክዕ ሶፍት ሲን ዝበሃል፣ ርቕቕ ዝበለ። ሕያውነት ዘይምህላው፣ ዕግርግር ምፍጣር። እንታይ ኢልዎ ጸሓፋይ? To be different for the sake of it። ምንቲ ፍሉይ ክትከውን ኢልካ ፍሉይ። ፍሉይ ምዃን ተተባሂላ ኣርእስቲ ኣንጻራ ንዓ ትኸይድ። እዚ እንታይ እዩ? ዕግርግር ምልዓል እዩ። እዚ ኩሉ ርቕቕ ዝበለ ሓጢኣት ተባሃለ፣ ካብ ምስራቕ ሕራይ ካብ ኣይትዘሙ ርሒቐ ትብል ትኸውን። ካልእ ግን ርቕቕ ዝበለ ሓጢኣት እግዚኣብሔር ክልውጠካ ኣለዎ። እዚ ለውጥታት እዚ ክትገብር ኣለካ። ካብ ንሰብ ምንዓቕ፣ ምንኣስ ንሰብ እንዳተፈለጠካን ከይተፈለጠካ ካብዚ ክትልወጥ ኣለካ። ካብ መልሓስካ ሕማቕ ዘረባ ምዝራብ፣ ንኩሉ ሰብ ካብ ማዕረ ትሪት ዘይምግባር፣ ካብዚ መናፍስ እዚ ወፂኻ እውን ክትልወጥ ኣለካ። ድሕር ንምንታይ ኢኻ ከምኡ ትገብር መስለኩም? ንክርስቶስ ክትመስል ኮይንካ። እዚ ኩሉ ክትልውጦ ኣለካ፣ ዝረቂቕ ሓጢኣታት። ኣነ ሓደ ዓመት ነጊረኩም ኣለኹ፣ ተማሂረ ኣብ ቦማ እንተኸለና ብዙሕ ሽዑ ሲቲዘን ምዃን ናይ ኣሜሪካ ምዃን ገለመለ ክንዲዚ ትበሃጎ ኣይነበረን። ሃገርና ኣብ ክስታይ ከሎ እዩ። ግሪን ካርድ ምስ ሓዘ ኩሉ ሰብ ስቕ እዩ ዝብል ነይሩ። ሕጂ ኣነ ኸዓ ከም ሰበይ ስቕ ኢለ ነይረ። ክሳዕ ሕጂ ዘይትርስዓኒ ዝገበርኩዋ ጌጋ ሽዓ ስቕ ኢለ። ሕራይ ኦል ኣት ሳደን ብዙሕ ነገራት መፂኡኒ። ቅድም ክኸይድ ናብ ኣቦይ ዘድልየኒ ግዜታት መፂኡ። ካልኣይ ክምርዖ ዘድልየኒ ግዜ መፂኡ። ሳልሳይ ምሳይ ኣልኣዛር ሓወይ ነይሩ፣ ሽዑ ፋይል ክገብረሉ ዘድልየኒ ግዜታት መፂኡ። ጠበቓ ነይሩ፣ እንተሓተትክዎ እንታይ ይብለኒ? እዚ ኩሉ ሲ ዜጋ ኹን ደብለካ ኣይነበርኩን ኢሉ። ነግረካ ደይነበርኩን፣ ዝፅሕፈልካ ደይነበርኩን፣ እዚ ኩሉ ክኸውን ኣይክእልን ኢልኒ። ኢለ ርእሰይ ኣድኒነ ተጌጋ ኢለ ተቐቢለዮ። ሕራይ ድሓን ንግበሮ በል ኢለ። ወል ቀልጢፉ ፋይል ገይሩለይ። ኣብ ቦማንቲ እየ ዝቕመጥ ነይረ፣ ነጊረኩም ኣለኹ። ዝገርም። እንታይ ይብሉ ኣለዉ? ከምዚ ሕጂ ነበረን ሽዑ። ኣብ ሂስተን ሲቲዘን ክትከውን ኢሎም። ሄይ፣ ካብ 6 ወርሒ ክሳብ ዓመት ወስድ። ሕራይ እሳ ተቐቢለያ ከም ሰበይ። ሕራይ ቦማንቲ ኸዓ ስለ ትቕመጥ፣ እዚ ኮድካ ናይ ቦማንቲ ስለ ዝኾነ፣ ቦማንቲ ኸዓ ሪጋ ኣለዎ። እዚ ኸ ናይ ምንታይ? ከምኡ ኣብ ንእሽተይ ኣዳራሽ ገይሮም እዮም እቶም ናይ ላዕለዋይ ፍርዲ ቤት ዘብሎ። እንታይ ክወስድ ይኽእል? እሱ ኸዓ ዓመት 2 ዓመት። ዓመት 2 ዓመት ደኣ ሽግረይ ተፈቲሑ ወይ በርቲዑ ክኸውን እዩ። እዚኣ ኣይተኻሪትና ኢለ ጉሄ ብጣዕሚ። ግን ተቐቢለያ እታ ነገር፣ ናተይ ሕምቀት እያ ኢለ ተቐቢለያ። ሕጂ ጉሄ ኣብ ኦፊሰይ ከለኹ፣ ደንጉየ መፂአ ናብ ኦፊስ። ካብቶም ዝሕግዙኒ ዝነበሩ ሓንቲ ክርስትያን ነይራ። ብርግጽ ብናይ ሰብ ዓይኒ ደረጃ ታሕቲ እዩ ነይሩ። ጻዕዳ እያ፣ ስለዚ እንታይ ምዃኑ ናይ ኢሚግሬሽን ሓሳብ እኳ ይብላን፣ ርድኢት የብላን። ስለዚ በዚ ኩሉ ሓሲበ ካብኣ ወጻእተኛ ዝኸውን ማለት ካብኣ ምኽሪ ምወሰድኩ። እዚኣ ግና ምንም ጻዕዳ ብጻዕዱ ካብቶም ኣብ ንእሽተይ ዓዲ ዝቕመጡ እያ ነይራ። ግን ብጣዕሚ ነጊረኩም ኣለኹ፣ ቅድሚ ሕጂ ብጣዕሚ ክርስትያን እያ። ናብዚ ቤተ ክርስትያን መጺኣ ዘሚራ ነይራ፣ ዓዲመያ። ሕጂ ዝሓለፈ ክንደይ 2 ወርሒ 3 ወርሒ ናብ ኣምላኽ ከይዳ። እምነት ከምኣ ዘለዎም መሬት ኣይረኣኹን። ሕጂ እንታይ ኮንካ ኢኻ ጉሂኻ ኢላትኒ። ኣይ፣ ክትርድዮ ኣይትኽእልን ኢኺ ኢለ። ትራይ ሚ፣ ትራይ ሚ ኢላትኒ። ፈትነኒ፣ ፈቲነያ። ረኺ ከምዚ ኮይኑ። ሕጂ እዚ ኩሉ ተባላሽዩ ዘሎ ሲ ብናተይ ጉድለት እዩ። ዋላ ሓንቲ ዝኽልክለኒ ሕጊ ኣይነበረን፣ ካልእ ነገር እውን ኣይነበረን። ሽዑስ ወረ ገንዘብ ኣይትኸፍልን ኢኻ ነርካ ከምዚ ሕጂ። ስለዚ ምንም ዝኽልክለኒ ነገር የለን፣ ኣይነበረን። ብናተይ ሕምቀት ትብላ ኣሎ። እሞ እዚ ደኣ ቀሊል እንዲ፣ ጎይታ ክልውጦ ክእል እንዲ ትብለኒ። ኦይ፣ እዚኣ ኸ እንታይ እያ ትብል ዘላ? ጎይታ ሕጂ ንሂስተን እንዲ ክሰርሖ፣ ንቦማንቲ ክልውጦ። ሓደ ሓደ ግዜ ምስ ጌጋይ ክነብር ኣለኒ ኢለ እያ። I don't have anybody to blame but myself ኢለ። No, you don't have to blame yourself, ጌብ ኢላትኒ። ሕጂ እዚ ኣይርዳእኒ እዩ ኢለ ሓሲበ። እግዚኣብሔር ግና ብመን ዝዛረብ መስለኩም? በቲ ታሕታይ ዘሎ ዝዛረብ፣ በቲ ላዕሊ ዘሎ ዝዛረብ፣ በቲ ማእኸል ዘሎ ሰብ ይዛረብ። ከምኡ ኢላትኒ፣ ፍርቂ እቲ ዝዛረቦ ይሰምዓኒ። Gabe, let's pray about this ትብለኒ። Yeah, let's pray about it, but it is done. ተወዲኡ። Gabe, it's not done until the Lord says it's done. ሽዑ እንታይ ኢለ ሓሲበ? ንእምነታ ምእንቲ ሸይክ ከይገብራስ ከረድኣ ኢለ ገልጸላ ፈቲነ። እቲ ፕሮሰስ። But Gabe, this is a process man made. እግዚኣብሔር ዝገበሮ ፕሮሰስ ኣይኮነን። እግዚኣብሔር ናብ ኣርእስትና ንመጽእ ኩሉ ነገር ክልውጦ ክእል እዩ ኢላትኒ። Yes, he can ኢለ ልበይ ኣይኣምነን። ኣፈይ ግና ናታ እምነት ሼክ ክገብራ ኣይደለኹን። ሲሲልያ እሽ ማለት ሲሲልያ፣ you know what? He can change it ኢለ ኣይኣመንኩዋን ንሳ። But also I can work around that. ካልእ ነገራት እውን ክገብር ይኽእል እየ። ስለዚ ኣይትሸበር ብዙሕ ኢሉ። No, no. Your lawyer said, remember? ካብታ ደንበብኩላ ወረቐት ሒዛ፣ "This is what to do" ኢሉ እኳ እንድዩ፣ ከምኡ ግበሪ ትብለኒ። ጽባሒቱ መጺኣ እንታይ ኢላትኒ? ኣብ ቤተ ክርስቲያንናስ ኢላትኒ፣ ነጊረኩም ኣለኹ። ሓንቲ ሲስተር ጁዲ ትበሃል ኣላ ኢላትኒ። ንሳ ኩሉ ግዜ ዝብለኩም ዘለኹ ነፍሲ ወከፍ ቃል ሓቂ እዩ፣ ምኽንያቱ ንዓለም እዩ ሙሉእ እዩ ዝኸይድ ዘሎ። ኩሉ ግዜ ንሳ እንታይ ትብለና፣ ሰንበት ሰንበት መጺኣ፣ ኣብ ሃገረ ሰብ እዮም ዝቕመጡ እሶም። ብጣዕሚ ርሑቕ ቦታ እዩ። ካብቲ ኣነ ዝነበርኩዎ እውን 30ን ገለን ማይል፣ ካብዚ ኸዓ እንደይ 150 ማይል ዶ ንበሎ። ኩሉ ግዜ መጺኣ እንታይ ትብለና? ወጻእተኛታት መጺኦም ኣሜሪካውያን ክኸሉ ከለዉ ርኢ እሞ ይባረኽ። እቲ ናቶም ፋሚሊ ምፍቃር ገለ ይገርመኒ ኢላ። እንታይ እያ ትገብር ብላ ኣለኹ። ኣብዚ ላዕለዋይ ቤት ፍርዲ ሲ ናይ ቦማንት ጸሓፊቱ እያ ነቲ ክስታይ፣ ነቲ ላዕለዋይ ፈራዳይ። ነጊረኩም ኣለኹ ቅድሚ ሕጂ፣ ግን ዝገርመኒ ነገር እዩ ንዓይ። እዋ እሞ እሳ እንታይ እያ ትገብር መስለኪ ኢለ ከዓ ገሊጸላ መልሸ። በቲ ሪግኡ ዝመጸ ምናልባት 20 እንድሕር ዘምሕሉ ኮይኖም መበል 21 እንተዝኸውን ምደፍኣትኒ። ኣነ ግና 1000 ኣለዉ፣ መበል 1001 እኳ ኣይኮንኩን። ስለዚ how can she do that? What is your faith? እምነትካ ኣበይ ኣሎ? ምናልባት እዞም 1000 ሰባት ከማኻ የድልዮም እንኸውን እዚ ነገር። መን ይፈልጥ? ንእግዚኣብሔር ኣይትኽሓዶ ኢላትኒ። No, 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 no. ኣነ እግዚኣብሔር ኣሚነዮ ነብሰይ ጥራይ ብለይ ዝገብራ ዘለኹ ኢለ። ሕጂ እንታይ ትብለኒ ኣላ? ደይ ንድውለላ እሞ ንሲስተር ጁዲ ኢላትኒ። Go ahead, call her. ድውል ኣቢላትላ። ኣልዒላታ ካብ ዝገርም። እቲ ዝነገርኩኺ ሓውሲ ኣብዚ እንሀለ እሞ፣ ኣነ እቲ እንታይ ምዃኑ እቲ ካርድ ግሪን ኢላቶ፣ ነቲ ግሪን ካርድ እንታይ ምዃኑ ይፈልጦን እየ። ግን እሱ ጽቡቅ ገይሩ ክነግረክ ክእል እዩ፣ ዕሪ ይፈሊጥዎ ዘሎ ኢላቶ። ሕጂ ኣነ ፖላይት ክኸውን ስለ ዘለኒ ነዛ ቴሌፎን ተቐቢለ እየ ነጊረያ። እንታይ ጸገምካ ኢላትኒ። ባዕለይ ዝተጋገኽዎ። እንታይ እሞ፣ እንታይ ኮንካ? ከምዝን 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 ኢለ ጸብጺበላ። ሕጂ እዚ ክገብር ኣለኒ። እዚ ከይገብር ከዓ ባዕለይ ኣብዚ ብሎኮ ገይረ ኢለ። Oh, but hold on ትብለኒ ኣላ። Yeah, that's all I'm doing is holding. ካልእ ነገር ኣይገብርን እየ፣ ሆልድ እየ ዝገብር ዘለኹ ኢለ ብነብሰይ ንዓይ መለሽኩላ። ኦኬ ኢለያ። በታ ሓንቲ ቴሌፎን ገይራ ንሂስተን ደዊላ። ሰምዓ ኣለኹ ትዛረብ ከላ፣ እሶም እንታይ ከም ዝብሉ ዘሎ ይሰምዐኒ። ከም ዝመሰለ ቁጽሪ ሂበያ እንድያ፣ ኣነ ካብ ዝሃብክዋ፣ ከምዚ፣ ከምዚ፣ ከምዚ ቁጽሪ ግሪን ካርድ ዘለዎ፣ ከምዚ፣ ከምዚ ዘለዎ ሰብሲ ፋይል ዶ ምሳኻ ኣሎ ኢላቶ። እወ፣ እንሀለ፣ actually, I can see it ኢልዋ። Okay, can you express it to me tomorrow morning ኢላቶ። We'll send it to you ኢልዋ። እሺ፣ እግዚኣብሔር ክልውጥ ይኽእል እዩ ነገራት። መን እየ ኣነ ንእግዚኣብሔር ዝማጎቶ? እግዚኣብሔር ተደልዩ ኩሉ ነገር ክለዋውጦ ይኽእል እዩ። ኣብቲ ፍቓድ ናይ ኣምላኽ ጥራይ ይኩን። እንድሕር ክንድዚ ጸገማት ገይሩልካ ኣሎ፣ we may be able to help you ኢላትኒ። ግን ናባይ ክመጽእ እሞ ምስ መጸ ኣነ ኣይኮንኩን ዝገብሮ ኢላትኒ። ሂዳ፣ ናተይ ሽግራት ኣይውዳእን እዩ፣ ካልእ ሽግር እንሀለ ኣብዚ። እቲ ናይ ቤት ፍርዲ ሓላፊ ኣብዚ ወኪሎሞ ዘለዉ ነዚ ምብራቕ ወገን ናይ ቴክሳስ ናይ ሱፕሪም ኮርት ሓላፊ ንሱ ጥራይ ከምሕል ዝኽእል፣ ንሱ ጥራይ ክውስን ዝኽእል። ካላንደሩ ከዓ ሙሉእ እዩ፣ ግን ክንሓቶ ኢና ኢላትኒ። እዚኣ በፂሐ ዶ ወደይ ክትፀበኒ እዩ። ሕጂ ከዓ ምን ጀሚረ ምስኣ። God can work things. ነቲ ማይን ወይኒ ክገብሮ ክእል እግዚኣብሔር። ክትኣምን ጥራይ እዩ ዘለካ። እመን እሞ እንታይ ክኸውን እዩ? ንስኻ ክትድሕን ኢኻ ድዩ? ንስኻን ቤትካን ክትድሕን ኢኻ። ኣይገርመኩም? እመን፣ ንስኻን ቤትካን ክትድሕን ኢኻ። መጨረሽኡ ናይቲ ስቶሪ ሓቲታቶ ነቲ፣ እቲ ፈራዳይ ከኣ ኣይኮነት እንተኾነ ናቱ ጸሓፋይ ከኣ ኣለዎ። ንዑ ከይዳ ከኣ ትሓቶ። ንሱ ከኣ እንታይ ኢልዋ? ርእይ ኣቢልሽም፣ መቸም ገብረ መስቀል ዝበሃል ኣብዚ ሳውዝ ኢስት ቴክሳስ ብጀክኡ ክህሉ ይብሉን። ሓደ ገብረ መስቀል ዝበሃል ይፈልጥ እየ ኢልዋ። ላስት ኔሙ። ኣነ ንሱን ኣብ ሓደ ኣገልግሎት ብሓንሳእ ተሳቲፍና ነርና። እግዚኣብሔር ክሰርሕ ከሎ ነገራት የጋጥም። በሊ ክነግሮ እየ ነዚ ፈራዳይ ኢልዋ። In one condition ኢልዋ። ንስኺ ኮንክን ትሕግዝዮ፣ ኣነ እየ ዝሕግዞ ተባሂሎም ስሒቖም ክልቲኦም ከይዶሞ። ሕራይ ጽባሕ ንግሆ ንግበራ ኢሉ ናይ ላዕለዋይ ፍርዲ ቤት ፈራዳይ። Let's do it ጽባሕ። ከይተዳለኹ ግዜ ትሮፖ፣ እቲ በረኸት በዚሑ ቀልጢፉኒ ትሮፖ። Let's do it tomorrow morning። ካላንደር ክፍት ኣቢለ ርሒቐ ክገብራ ክእል እየ ኢሉ። ንግሆ ኣንጊሁ መጺኡ። ኣንጊሁ መጺኡ። እሳ ኸዓ ከም ስርዓት ዓቢ ናይ ኣምላኽ ነገር እንድያ ትርኢ ዘላ። ሰባ ሒዛ መጺኣ፣ ኣነ ኸዓ ሰበይ ሒዘ መጺአ። እቲ ፈራዳይ ኣብቲ ኮፍ ኢሉ ኣሎ፣ ኣነ ኸዓ ኣብዚ ጠጠው ኢለ ኣለኹ፣ ከምቲ ዝግባእ። እዚ ክበኒ ወረቐተይ እሞ ከይደ ይጽበ ኣለኹ። ሓንሳእ ኣብ ዘለኻዮ ጽናሕ ኢሉኒ። እዞም ሰባት እዚኦም ኣብ ሬከርድ ገይሮም ሂቦምኒ፣ ቴፕ ገይሮም ጽሒፎም ከኣ ብትራንስክሪፕት። ላዕለዋይ ፍርዲ ቤት ናይ ቴክሳስ ተኸፊቱ ኣሎ ኢሉኒ ሎም መዓልቲ። እዚ ውስን ከኣ ክንውስን ኢና ኢሉ ዝሓለፍ። ነዚ ሰብዚ ናይ ክብሪ ዜጋ ንገብሮ ኣለና ኢሉኒ። እግዚኣብሔር ናይ ክብሪ ዜጋ ይገብር። ሓደ ኢሉኒ። ካልኣይ ድማ ኣብዚ ቤት ፍርዲ እዚ ኣነ እንድሕር ኮፍ ኢለ ኢሉ። እታ ዘረብኡ መመልሸ ዝደግማ። ሰባት እንዳመጹ ናባይ ውሳኔኦም ይቕበሉ። ኣነ ግን ናባኻ ክመጽእ እየ ኢሉኒ። እግዚኣብሔር የኽብር። መጺኡ ወረቐተይ ሂብኒ። ወረቐተይ ተቐቢለ ከይደ ዝደለኹ ከኣ ገይረ the same day። ካብኡ ንንዮ ንዓ the same ኣይረኣኹዋን። ተዛሪብካ እንታይ ኣምጻኻ? እግዚኣብሔር ነገራት ይልውጥ እዩ። ብመን ከይልውጦ? በቶም ኣብ ከባቢና ዘለዉ። እቶም ኣብ ኣከባቢኹም ዘለዉ ኣመንቲ ዕሪኹም ጠምትዎም። እምነት ናቶም ንዓኹም እውን ክልውጠኩም ይኽእል እዩ። ንዓይ ናታ እምነት ለዊጥኒ። ዝሓለፈ ክንደይ ይገብር ክንቀብራ ምስ ኣስቴር ከይድና። ክሳዕቲ ኣብዚ ዓዲ ካብ ቤተ ክርስቲያን ኢኻ ትምለስ። ንሕና ግን ክሳዕቲ መቓብራ ከይድና። ህይወታን ዝገደፈቶ ኩሉ ገሪምኒ። ናይ እምነት ህይወት። ንዓይ እንታይ ኣጋጊኒ ምስለኩም? እዚኣ ኣይትፈልጥን እያ። እንታይ ትፈልጥ ናይ ኢሚግሬሽን? ኣነ ባዕለይ ከለኹ ኢሚግራንት ዝብል ኣጋጊኒ። እግዚኣብሔር ግና ብፍልጠት ኣይኮነን ዝሰርሕ። ብፍልጠት እውን ይሰርሕ እዩ። ብእምነት እውን ይሰርሕ እዩ። ብኻልእ ነገራት እውን ይሰርሕ እዩ። እመን ናብ እግዚኣብሔር። ከመይ ጌርና እሞ እንታይ ኢሉ ጽብቕቲ ዝበላ? ይኣምን ግን እንታይ ግበር ኢልዎ ንእግዚኣብሔር? ነቲ ዘይምእማነይ ደግፍ። ነቲ ዘይምእማነይ ከዓ ደግፍ። ሽዑ ኣነ ከማይ ደይበልኩ። እግዚኣብሔር ንኩነታት ይለዋውጥ እዩ። ንሕና ግና we have to be willing to change። ብኣሞይ እንታይ ኢልና መስለኩም? ናይቲ ሰብኣይ ንብረትካ ኩሉ ሃብ ምስ በሎ እንታይ ገይሩ? እንዳጓሃየ ከደ፣ ክልወጥ ኣይደለየን። ዝገርም፣ ሎሚ ንግሆ እታ the same ስብከት ኣብ ሬድዮ እንዳሰማዕናያ መጺና ምስ ዮሴፍ። እንታይ ኢሉ? እሱ ኸዓ ብኻልእ ኣንጻር ርእይዋ እቲ ሰባኻይ ናይ ሰከንድ ባፕቲስት። ዝገርም ኣብታ ዛንታስ ኢልዎ፣ ክርስቶስ ደድሕሪኡ ዘይጎየየ። ንዓ በል ሕራይ፣ ፍርቂ ሃብትኻ ሃብ ንድኻታት ሕራይ። ንዓ በል ርብዒ ሃብ ኣይበሎን ክርስቶስ እዩ። ኣይተዛረቦን ከማን። ምርጫ ናይ ነብሱ እዩ። ብኣ ጠፊኡ ተሪፉ እቲ ሃብታም ሰብኣይ። እንታይ ኢሉ ሽዑ? መጺኡ ተዝኸውን ነይሩ እቲ ሃብታም ሰብኣይ እንታይ መንበብና ነይርና መስለኩም ሽዑ? ሕጂ እቲ ሃብታም ሰብኣይ ዝጸሓፎ መልእኽቲ ናብ ሰብ ኤፌሶን ይኹን ናብ ሰብ ኤርትራ፣ ናብ ሰብ ሂውስተን፣ ናብ መን ዝጸሓፎ መንበብና ነይርና ኣይኮነን? ምኽንያቱ ኩሉ ሕጊ ዝፈጸመ ሰብ እዩ ነይሩ እዚ። ኩሉ ጽሑፋት ዝፈልጥ ሰብ እዩ ነይሩ። እቲ ሃብታም ሰብኣይ ዘሕወዮም ሕሙማት ምርኣና ነይርና። እቲ ሃብታም ሰብኣይ ናብ ክርስቶስ ዘምጽኦም ኣመንቲ መንበብና ነይርና ስሊኦም። ሳድሊ ኣይኮነን። ምኽንያቱ መሪጹ፣ ምርጫ ወሲዱ። መዝገብ ኣብ ሰማይ ክወሃበካ ኢልዎ። ገንዘብ ይሕሸኒ ኢሉ፣ መዝገብ ኣብ መሬት ይሕሸኒ ኢሉ። እግዚኣብሔር ናይ መሬት መዝገብ ከይንመርጽ ኣዒንትና ይኽፈት። ሓደ ጸሓፋይ ትማሊ ጀሚርናዮ ነርና፣ ፎርሙላ ሂቡ ናይ ቁጽሪ። ኣብ ትግርኛ ከተርጉሞ እየ። መንፈሳዊ ዕብየት፣ መንፈሳዊ ለውጢ ሲ ኢኩዌሽን ገይርዎ፣ ዘይጸሓፍክዎ ኣብዚ ትራንስፓረንሲ እምበር፣ ኢኳልስ ኢልዎ ይኸውን። ንምንታይ? መጀመርያ ቅዱስ ልማድ ሕዝ ኢሉ። ዝኾነት ቅድስቲ ልማድ ሕዝ። ደምረላ ንዓ ግዜ፣ ደጋግማ ንዓ። ስለዚ ቅዱስ ልማድ ዝተደመሮ ግዜ፣ ዝተደመሮ ኣምላኻዊ ምዕባይ ይኸውን መንፈሳዊ ዕብየት። ክደግማ እየ። ቅዱስ ልማድ ደምረሉ ግዜ፣ ደምረሉ ኣምላኻዊ ምትብባዕ ይኸውን መንፈሳዊ ዕብየት። መንፈሳዊ ምትብባዕ ብጣዕሚ ኣድላዪ እዩ ንክርስትያን። እግዚኣብሔር ከኣ ተዓዘቡ፣ ጽን ኢልኩም ረኣዩ። ኣብ ጥቓኹም ከተባብዕኹም ዘለዎም ሰባት፣ ዝኽእሉ ሰባት ይፈጥር እዩ። ዓይንኹም ኣይትዓምትዎም። በጋጣሚ ዝበሃል ነገር የለን ኣሕዋት። እግዚኣብሔር እዩ ዝፈጥር። ንሕና ንሹገርላንድ ክንግዕዝ ከለና ብዙሓት ሰባት ካብዚ ቸርች መፂኦም ርኢና። መጀመርያ ኩሎም ዝብልዋ ዝነበሩ እንታይ ነይራ ምስለኩም? ዋ፣ ርሒቕኩም ካብ ሰብ። ፀድፊ ካብቶም ዝበሉ ሂማን እያ ምስለን ናይ ርእሳ ትንቕነቕ ኣላ። እዚ ዳ እንታይ ይበሃል ኢሎምና። ክልተ ነገር ሕጂ። ቀዳማይ፣ ንዓና ጥሒሶም ባሕሪ ከይዶም ኣለዉ። ካልኣይ ግና እግዚኣብሔር ኣብቲ ባሕሪ እውን ንበይንኻ ኣይገድፍን። እንዳኸበቡ በዓል ይከኣሎ፣ በዓል ሄርሞን መፂኦም ክርስትያናት ድሮ ብጥቓይ ገዛይ ቤተ ክርስትያን ተኸፊቱ። በእግረይ ዎክ እንዳገበርኩ ናብ ኣምላኽ ሰባት እኸይድ። እግዚኣብሔር ኣይገድፍን። ጠንጢኑኒ እኳ ኣይፈልጥን እዩ። ገለ ነገር ክትጨንቀኒ ከሎ ንይከኣሎ ድውለሉ። ኣምላኻዊ ዝኾነ ምኽሪ በኒ፣ ከምኡ እውን ምስ ሄርሞን ካብ ንዘራረብ ኣለና። እንታይ ደኣ ኮይኖም መፂኦም? ሓዲኦም ክልተ ስጉምቲ እዩ ካባይ ዝቐርብ፣ ሓዲኦም ከ 10 ስጉምቲ ካባይ ይርሕቕ። እግዚኣብሔር ኣብ ዘለኻ እዩ ዝመፀካ። ነቲ ንበይኑ ዘሎ እንታይ ገብሮ እግዚኣብሔር? ናብ ስድራ ቤት እዩ ዘምፅኦ። ግን ዓይንና ክንከፍት ኣለና። እቲ ህያብ ናይ እግዚኣብሔር ክንሪኦ ኣለና። ሓደ ጸሓፋይ ዝበላ ግን ክትጥንቀቕ ዘለካ ኢሉ። ብጣዕሚ ነፍሲ ወከፍኩም ሕጂ ከም ቤተ ክርስቲያን መጠን ነፍሲ ወከፍና፣ ነፍሲ ወከፍና እየ ዝዛረባ ዘለኹ እዛ ነገር እዚኣ። ኣምላኻዊ ምትብባዕ ዘይህብ ክርስቲያን ከይንኸውን ንጠንቀቕ። ኣምላኻዊ ነዛ ኢኩዌሽን ኔጋቲቭ ንኾና፣ ነዚ ተደሚራ ሰለስተ ነገር እዩ ዘለዋ። ቅዱስ ልማድ፣ ተደመሮ ግዜ፣ ተደምሮ ኣምላኻዊ ምትብባዕ። ኣምላኻዊ ምትብባዕ እንድሕር ኔጋቲቭ ኮይና፣ እታ ኢኩዌሽን ናብ ኔጋቲቭ እያ ትኸይድ። ዘይንህብ ሰባት ከይንኸውን ንጠንቀቕ። ኣጆኻ፣ እንታይ እሞ ኣለዎ ሰብ ክሽግሮ ከሎ? እንታይ እሞ ኣለዎ? እግዚኣብሔር ክሕግዘካ እንድዩ። ኣምላኽ ምሳኻ እንድዩ ክንብል እዩ እግዚኣብሔር ኣብኡ ገይሩና ዘሎ። ንዓ እንዶ ክጽልየልካ። እግዚኣብሔር ዘይክእሎ ድዩ? ከምዚ ንዓይ ዝበለትኒ፣ እግዚኣብሔር ዘይክእሎ ጸገም እንታይ ኣሎ? ንምድርን ካልእ ናብኡ ዝፈጠረ እንድዩ እግዚኣብሔር። ኣተሓሳስባና ክንልውጥ ይግባና። ጸሓፋይ ዝበላ ሓንቲ ዝበለ፣ እቲ ኣምላኻዊ ምትብባዕ እንድያ። እተን ካልኦት ተሪኻየን ብቁጽሪ እተን ዊክነስካን ምስ ገበርካ፣ እቲ ሰንጠረዥ ምስ ገበርካዮ፣ ትብርትዓኻን፣ እቲ ቅዱስ ልማዳት ክትፈልጦ ኢኻ እንታይ ምዃኑ። ግዜ እውን ኣለካ ኣብዛ ዓለም ክሳዕ ደለኻ። እታ ዘይትቆጻጸራ እቲ ኣምላኻዊ ምትብባዕ እንድያ። ኣብኣ እንታይ ኢሉ? ብሕልፊ ንደቅና እዩ ዝብል ነይሩ። ዓብዪ ነገር ክንጥንቀቕ ዘለና፣ ኣዕሩኽ ተጠንቀቑ ኢሉ። እዞም ኣዕሩኽ ነዛ ፓርት ናይዛ ኢኩዌሽን እዚኣ ኔጋቲቭ ክገብርዋ ክእሉ እዮም። እቶም ምሳኻ ዝኸዱ ተጠንቀቕ። ብሕልፊ ንቆልዑ። ምስ መን ከም ትኸይድ ንገረኒ እሞ መን ምዃንካ ክነግረካ። ምኽንያቱ እንታይ ኢሉ? ንሰባት ተሪኢኻዮም፣ እዚ ምስ ኣንበብኩ ኣነ ጥምት ነይረ። እንታይ ትኸውን ኢሉ መስለኩም? እስኻ ኢሉ ጸሓፋይ፣ ዝያዳ ከም ኣዕሩኽትኻ ትኸውን። እቶም ኣዕሩኽትኻ ኸኣ ዝያዳ ከማኻ ክኸውን። ግዜ እንዳኸደ ከይድ ከሎ። ሕጂ ሓደ ዓርከይ ኣለኒ፣ ዳላስ እዩ ዘሎ። ሕጂ ንብዙሕ ዓመታት ኢና ተዓራሪኽና፣ ንብዙሕ ዓመታት። ካብ ተሽዓይ ክፍሊ ብሓንሳእ ነይርና። ከምኡ ክብል ከሎ ዝጥምት ነይረ። ልክዕ ኣነ ንሱን ኣተሓሳስባና ሓደ፣ ኣዘራርባና ሓደ፣ ንፈትዎ መግቢ ሓደ፣ ንኸዶ እንዳ ሻሂ ሓደ። እቶም ኣብ ኣስመራ ዝፈልጡና ሓደ። ሕጂ ምስኡ ከዕልል ከለኹ፣ "ክስቶ ከመይ ኣሎ?" ክስቶ ሊስት ኣለና። ምስ ገሊኡ ሰብ ክልተ ሰብ፣ "እሞ ከመይ ኣለኻ? ደሓን ዲኻ? እሞ ከመይ ኣሎ?" ኩሉ ሰብ ውድእ ትብል እታ ዘረባ። ምስኡ ግን we have generations of people to go። ስለዚ እስኻ ከም ዓርክኻ ትኸውን፣ ዓርክኻ ከማኻ ይኸውን። ኣይኮነን? ስለዚ ክትጥንቀቕ ኣለካ፣ ምኽንያቱ ከምኡ ከይትኸውን። ክትምስክር ኢልካ እንተኣተኻዮ፣ ተጠንቀቕ። ነተን ደቅና ክምርዓዋ ከለዋ ወይ ክኸዳ ክጅምራ ከለዋ እንታይ ክንብለን ኣለና? ተጠንቀቓ፣ ምስ መን ከም ትቐርባ። That's what we have to tell them። እታ ኢኩዌሽን ኣምላኻዊ ምትብባዕ ዘይህብ፣ ካብ ዘለኻዮ በተር ዘይገብረካ፣ መጨረሽኡ ጎቲቱ ከውድቐካ እዩ። ንወለዲ ሓደራ እዩ ዝብሎም ጸሓፋይ ዘሎ፣ ኣነ ምስኡ ትሰማማዕ ኣለኹ። ዓርክኻ ዝምህረካን ትምህሮን ክኸውን ኣሎ። ድሕሪ ሕማቕ ነገር ኮይኑ ዝምህረካ ዋጋ የብሉ። ስለዚ ቻሌንጅ ንነፍሲ ወከፍ ክርስትያን እንታይ ኣብዚኣ? ኣምላኻዊ ምትብባዕ ትህብ ክርስትያን ኩን። ቀሺ ነይሮም ናይ ካቶሊክ ኣብ ኣስመራ ሲ፣ ካብዚኣ ናብቲኣ ምሳኻ ኸዱ። ክልተ ሰለስተ ድርቢ ኢልካ። እንታይ ይብሉኻ ኣብቲ መጨረሻ? "I'm sure You were pleased to meet me. ትረኽበኒ ሲ ሕጉስ ኢኻ ነርካ። ምኽንያቱ ክልተ ሰለስተ ቃል ምሳኻ ድኸዳ ሂቦምካ ኣለዉ። ድሕር ጸማም ኮይንካ ኣይሰማዕካየንን፣ ድሕር ለባም ኮይንካ ኸዓ ተረዲእካየን ኣለኻ። ኣምላኻዊ ምትብባዕ ይብኻ። ገሊኡ ሰብ ከኣ ኣሎ፣ ሓቂ ክዛረበኩም እየ። ምስኡ ተውዒልካ ተረቢሽካ ትውዕል። መን እዛ መዓልቲ እዚኣ ኣባላሽዋ ትብሎ ሰብ ኣሎ። ከምኡ ይንኹን። በረኸት ደሂብ ሓሳብ እምጻልካ ጭንቂ ጥራይ። እንታይ ነይራ ኣብ ኣስመራ ጭንቂ ዕላላ ዝብልዋ ነይራ። ኩሉ ግዜ ሽግር ጥራይ። ማለት ሽግራ መዓዝ ኮይና ትቕርብ? ተወደቐ እሞ ዝኸ? ዋ፣ ሽዑ ነርክበሉ። ገንዘብ ነቐምጥ ተወደቐ ዝበሎም፣ ወይ ሶኒ ወድቕ፣ ወይ ሰሉስ ወድቕ፣ ወይ ረቡዕ ወድቕ፣ ወይ ሓሙስ ወድቕ፣ ወይ ዓርቢ ወድቕ፣ ወይ ከየለና ንሕና ወድቕ መጺና ነዕርዮ። I'm not going to spend my time ወዲቑ ተደይወደቐ እንተዘይወደቐን ኢለ ኣይኮነን ዶ? ክሳዕ ሕጂ ጠጠው ኢሉ ኣሎ። እግዚኣብሔር ኣሚነ 2 ሰዓት ኣብዚኣ ገይረ ከይድ ኣለኹ። ከምኡ ኣብ ገዛይ። Yes or no? እቲ ዝገድልየካ ትገብር። ካብኡ ንንዮ ግን ንእግዚኣብሔር ሂብካ ብሰላም ትነብር። ዘድልየካ ኩሉ ግበር። ኣቋርጹ ይበልኩን ኣነ። ድሕሪ ጎማ ምንፋሕ ዘድልዮ ኮይኑ ንፍሕዎ። ድሕሪ ምልቕላቕ do whatever። ካብኡ ንንዮ ግን እግዚኣብሔር እዩ ነገራት ዘተሓሕዝ። ድሕሪ ኩሉ ግዜ ተሲእኻ ነዛ ስንኻ ትነቓነቓ ኮንካ መጨረሻ ክትረጉፍ እያ። ንጎ ተሲእኹም ነቕነቕ ኣብልዋ። ከመይ ንመሰለት ኩርምቲ? ፈትንዋ። ኣነ ግን ኣይበልኩኹምን። ብኻልእ ኣዘራርባ፣ ኣብ ትሕቲ ጽላል ኣምላኽ ዓሪፍካ ምንባር ሰናይ ነገር እዩ። ኣብ ዘየለ ሽግር ሽግር ኣይተምጽእ። መንፈሳዊ ምትብባዕ ምሃብ ማለት ኣብ ዘየሎ ሽግር ሽግር ምሃብ እዩ። ስማዕ፣ እዛ ፊስቶ እዚኣ ተተወደአት ካልኣይ ፊስቶ ድልየ። እዚኣ እኮ ወዲኡ ነይሩ ይፈልጥ ወሪድና። እዛ ሓደ ጋሎን ተተወደአ፣ ሓደ ጋሎን ጸባ ሰቲና ኣይንፈልጥን ወሪድና። ትጭነቕ ጥራይ ግዜኻ ኣይተጥፍእ። እግዚኣብሔር ናይ ራህዋ ኣምላኽ እዩ። እዚ ተተወደአ፣ እዚ ክመጽእ እዩ ባዕሉ። ተሲኹም ንጎይ ትሓስቡን፣ ኣነ መን እየ ትብሉን? መን እየ? መብዛሕትኹም ኣብዚ፣ መብዛሕትና ወይ ኩልና ክብል እኽእል እየ፣ ዓድና ኣይኮነን ኣብዚ። እግዚኣብሔር ብጸጋ ኣንብረና ኣሎ። እዚ ተወለድኩን ኣነ፣ ኣብዚ ክነብር ደቂቕ ፕላን ኣይነበረን። ምስ መጻኹ እዚ ዓዲ፣ መዓስ እዩ ዓደይ ዝኸይድ እንዳበልኩ እየ ኣትየ። እግዚኣብሔር ግን ሓንቲ መዓልቲ ገዲፉኒ ይፈልጥ። ዳዊት እንታይ ኢሉ? ጻድቕ ተሓዲጉ እንጌራ ክልምን ዲሉ? ውሉዱ፣ እሱ ኣይኮነን፣ ውሉዱ እንጌራ ክልምን ርእየ ኣይፈልጥን። ምኽንያቱ እግዚኣብሔር ኣይልወጥን እዩ። ንስኻ ጥራይ ናብ እግዚኣብሔር ኩን። ራህዋ ምዕላል ሰናይ ነገር እዩ። ጭንቂ እንታይ ይገብሮ መስለኩም? ንሰውነትካ የማምኖ። ብዝኾነን ዘይኮነን ዕግርግር ዝፈጥር ሰብ ካብ ኣምላኽ ኣይኮነን። ብዝኾነን ዘይኮነን ጭንቂ ንፍጠር። ደጋጊመ እዛ ነገር እዚኣ እብላ ኣለኹ። ጠባያትና ኣብ ክልተ ነምቆሎ ኢለ፣ ጽቡቕን ሕማቕን። ዴፊኒሽን ናይ ሕማቕ እንታይ ይመስለኩም? According to this author, not compatible with Christianity. ምስ ክርስቶስ ዘይሰማማዕ ዘብኡ ኩሉ ንሕኸኮ፣ ነልግሶ። ምስ ክርስቶስ ዝሰማማዕ ዘብኡ ድማ ኩሉ ነዕብዮ። ንመን እየ ዝሰብኮ ዘለኹ ኢለ? ንሓደ ግለሰብ ኣይኮን፣ ንኹሉ ሰብ። ሓደ እዋን እየ ተማሂረ፣ ክልተ ሰባት ተባኢሶም ኣብዚ ቤተክርስትያን ሲ ክሽምግል ኢለ ከይደ ጥዑይ ዘለኹ መሲሉ። ሕጂ እቲ ሰብ እንታይ ይብለኒ? ንስኻ እውን እኮ ሓንቲ ነገር ብዛዕባይ ሰቢክካ ነርካ ኢኻ ኢሉ። እግዚኣብሔር ይመስገን። ዋ፣ ስቕ ኢለ ነዚ ጣውላን ነዚ ስድያን ነዚ መንደቕን ተመስኪረሉ። ጽቡቕ፣ ብናተይ እንታይ እየ ኸኢለ ወደ? እታ ዝበልክዋ እንታይ እያ? ሕራይ ምስ ተረዳዳእና፣ እቲ ሰብ ጉህዩ። ኣርእስታ ከማን ኣይዘከርኳን እዩ። እንድሕሪ እግዚኣብሔር ብዛዕባኻ ዘይተዛሪቡ፣ እንታይ ክኸውን መስለካ? ጎየ! እግዚኣብሔር እንድሕሪ ጌጋኻ ኣመልኪቱ እኳ፣ ግን እንታይ ግበር? ተሓጎስ። እንድሕሪ ጽቡቕ ዓርኪ ዘይኮንካ፣ ቅር ይበልካ። ለውጥ። Be positive። ነታ ኢኩዌሽን እንድሕሪ ተጉድለላ ኣሊኻ፣ ምድማር ኩን፣ ምጉዳል ኣይትኹን። በቃ፣ end of story። ኣብ መጽሓፍ ኣምላኽ ንኽንልውጥ ዘተባብዑና ነገራት ኣለዉ። ንምንታይ ክንልውጥ ንደሊ? ከም ዘለኹዎ ጽቡቕ ዶ የለኹን? ምስ ገንዘበይ ኢሉ እቲ ሃብታም ሰብኣይ ጽቡቕ ዶ የለኹን? ምስቶም ኣብዑረይ፣ ምስቶም መሬተይ፣ ምስቲ ገለ፣ በቲ ሽዑ ግዜ ዝነበረ ሃብቲ፣ whatever it was፣ ወርቂ እውን ነይርዎ ኸውን እንድዒ። ጽቡቕ ዶ የለኹን ኢሉ። ሓደ ሕጊ ከዓ ክተል ኣለዎ ኢሉ። ብዙሓት ነዚ ሰብኣይ ዝድግፍዎ ኣለዉ። ሕጊ ይእዘዝ ኣሎ፣ ኩሉ ነገር ይገብር ኣሎ። ሕጊ እንድሕር ኩሉ ፈጺሙ ዕሽሩ ከፍል ነይሩ ማለት እዩ በቲ ሽዑ ዝነበረ። ኩሉ እንዳገበርኩስ ንምንታይ ክልወጥ ትደልየኒ ኣለኻ ኢሉ። እታ ቀዳመይቲ ናብቲ እግዚኣብሔር ዝበለና ክንልወጥ ዝግባኣና ዝግድደና ነገራት፣ ንክንልወጥ ዘተባብዑና ነገራት ሓደ ፍቕሪ ኣምላኽ እዩ። ድሕሪ ኣምላኽ ተለወጡ ኢሉና፣ that's enough። ካልእ ምኽንያት የድሊ? የድሊ ዶ የድልን? ኣየድልን እዩ። ሰብ እወ ብተፈጥሮኡ እንታይ ኢልዎ ኣብዚ? ናይ ልማድ ተፈጥሮ እዩ ሰብ ዘለዎ። ኩሉ ነገር ሕሰብዎ ንገብሮ መዓልቲ። ሓደ ሰብ ሰዓት 7 ንግሆ እንድሕር ትስእ ኮይኑ 7 ትስእ። ድሕሪኣ ድሕሪ ብራሽ ዝገብር ኮይኑ፣ ኣነ ሕጂ ገርመኒ። ኩሉ ግዜ ንምንታይ ምዃኑ ዝገብሮ ኣሎ። ጭሕመይ ከይተላጸኹ ብራሽ ኣይገብርን። That's how I've been doing it. ጭሕመይ ከይተላጸኹ፣ እዚ ኩሉ ከይገበርኩ ከዓ ጸሎት ኣይገብርን። ሽዑ እዩ ዝፈኽሰኒ መስለኒ። I have done it for years. እንድሕር ገልቢጠያ ስኽፍክፍ እያ ትብለኒ። ናይ ልማድ እዩ ሰብ። እዘን ከምዚኣ ገይረ፣ እዘን ኩለን ምስ ገበርክወን፣ ሽዑ ክወፅእ ከለኹ ካብቲ ገዛ ፅቡቕ ተሰሚዕኒ ኸይድ፣ ክሳይ ኣልዒለ፣ ሳንጣይ ምሳይ ኣልዒለ ኸይድ። ሰብ እንታይ ኢልዎ? ናይ ልማድ እንስሳ ኢልዎ። ብልማድ እዩ ዝገብሮ ኩሉ። ሽዑ ፋዱስ ክትኮን ከላ ክምሳሕ ኣለን። ፋዱስ ተመሳሕ ዝብለካ ሕጊ የለን። እጥመ ይጥመ ፋዱስ በልዕ። ሕጂ ገሊኡ ሃቢትስ፣ ገሊኡ ልማዳት ጽቡቕ እዩ፣ ገሊኡ ልማዳት ጽቡቕ ኣይኮነን። ናይ ልማዳት ሕማቕ ነገር ከዓ it's very difficult to change። ሕጂ እንዳ ሰብ ምስ ከድኩ፣ እንድሕርቲ ሽንቲ ቤት ገለ ተታሒዙ ኣሎ፣ ስጎዐይ ጸሎት እንዳገበርኩ ክጸንሕ ክእል ነይረ፣ መጽሓፍ ቅዱስ እንዳንበብኩ። ኣሕ፣ ደስ ኣይትብለኒ፣ ስቕ ኢለ ጽበ። ምኽንያቱ ሃቢት እንታይ ይመስለኩም? It's very difficult to change. I'm sad, too old to change. እንታይ ኢልዎ? ዝነውሐ ነቲ ኣመል ዝገበርካዮ ዝበርትዐ ምልዋጡ። ምስ ምንታይ ኣመሳሲልዎ ምስለኩም? እንድሕር ማይ ውሕጅ ይሓልፍ ኮይኑ ብሓደ ቦታ 50 ዓመት፣ 100 ዓመት ተገይሩ እንታይ ይገብር መስለኩም? ካንየን ጉድጓድ ትኹዕት። ንዕኡ ክትልውጦ ብጣዕሚ ዲፊካልቲ እዩ። በቶም ማእኸል ጎቦታት ኸይድ፣ ብስንጭሮ ኸይድ፣ ናቱ ስንጭሮ ኩዕት። ሕጂ ክትልውጦ ብጣዕሚ ከቢድ እዩ። ብግራንድ ካንዮን ዝሓልፍ ሪቨር ኣሎ፣ ናብቲ ገጽካ ክትልውጦ ዘይከኣል ነገር እዩ። ስእሉ ራእይዎ ኣብ ኢንተርነት። ጽቡቓት ኣመላት ከም በዓል መን እዮም? መጽሓፍ ሕጂ እንታይ ኢሉ እዚ? ጽቡቕ ኣመል ኢልዎ። ከይቋረጽካ ባይብል ስታዲ ምኻድ ጽቡቕ ኣመል ኢልዎ። ከይቋረጽካ ናብ ባይብል ስታዲ ምኻድ ብጣዕሚ ጽቡቕ ኣመል ኢልዎ። ምኽንያቱ ኩሉ ግዜ ስንቂ ትሰንቕ ኢልዎ። ትምሃር። ንእግዚኣብሔር ዝፈርሑ ዘለዉ ኣሕዋት ትረክብ ኢልዎ። ምኽንያቱ ትማሊ እንታይ ኢና ንገብር ነርና? ሕጊ እንተፈጺመዮስ ዝፍጸም ደለኒ እዩ። ተምፐር ሕጂ ኢልዎ። ምሕራቕ። ኣይትሕረቕ ዝብል ዘሎ ትእዛዝ ካብ 10 ትእዛዝ የለን። ግን እንተ ደኣ ሓሪቕካ ናብ ካልእ ፈተና ክእትወካ ይኽእል። ነዚታት ክትቆጻጸሮ ትኽእል ኢኻ throughout the time ኢሉ። ነቲ ሕማቕ ብርግጽ ክንልውጦ ንኽእል ኢና። ግን ኣይትባሳጮ ኢሉ። ለውጢ ብሓጺር ግዜ ይመጽእን እዩ። It takes time። ግዜ እንዲኻ ወሲድካሉ፣ ግዜ ይወስድ። ስለዚ ፍቕሪ ኣምላኽ ሓደ ክልውጠና ክእል። ካልኣይ ከኣ ዓሚቕ ድልየት ከም ክርስቶስ ምምሳል ክልውጠና ክእል። ኣዝዩ ክልውጠና እዩ ዝኽእል ከም ክርስቶስ ምድላይ። እንድሕር ንደሊ ኮይና ከም ክርስቶስ ክንከውን ብጣዕሚ ክልውጠና ክእል። እንታይ ይብል ኣብ ዓንተወይ ኣንቢብናያ ንድገማ እሞ ኣብ ሮሜ 12:2። ኣብኡ ከለና ካልእ ሰብ ከኣ ማቴዎስ 10:24 ክሳብ 25 የውጽእ ምእንቲ ግዜ ክንቁጥብ። እቲ ሰናይን ባህ ዘብልን ምሉእ ፍቓድ ኣምላኽ እንታይ ምዃኑ ምእንቲ ክትምርምሩሲ፣ ብምሕዳስ ሓሳብኩም ተለወጡ እምበር፣ ነዛ ዓለም እዚኣ ኣይትምሰልዋ። እሺ፣ ኣንቢብና ኢና እዛ ጥቕሲ እዚኣ። ሕጂ ኸኣ ናብታ ማቴዎስ ንኺድ። 10:24 ክሳብ 25። እንታይ እያ እታ ዝበልናያ? ከም ክርስቶስ ምምሳል ምድላይ እያ እታ ካልኣይቲ። ቅድም ፍቕሪ ኣምላኽ፣ ካልኣይ ከኣ እንድሕር ከም ክርስቶስ ክትከውን ትደሊ ኾንካ፣ ሞቲቬሽን ኣለካ። ብዛዕባ ተምሃራይ እያ ትዛረብ። ተምሃራይ ካብ መምህሩ፣ ጊልያውን ካብ ጎይትኡ ኣይበልጽን እዩ። ተምሃሪ ከም መምህሩ፣ ጊልያውን ከም ጎይትኡ እንተኾነ ይኣኽሎ። ንበዓል ቤት ብኤል ዞቢል ካብ ደሓን ኣብኣ ትኣክል። ሕጂ ተምሃራይ ከም መን እንተኾነ ኣኽሎ? ከም መምህሩ እንተኾነ ኣኽሎ። ንጊላ ከም ጎይትኡ እንተኾነ ኣኽሎ። ንሕና ኢና ጊላ እኮ ናይ እግዚኣብሔር ጊላ፣ ንሕና ኢና ተምሃሮ ናይ ክርስቶስ፣ ከም ክርስቶስ ምምሳል። ካብ መምህርካ ንላዕሊ ምዃን ምናልባት ከቢድ ነገር እዩ። ኣብ ኣዲስ ኣበባ ዩኒቨርሲቲ ከለና ልዕሌና ዝነበሩ ተምሃራይ ቅድሜና 3 ዓመት ገለ ነይሩ። ብዛዕባ ተምሃራይ ብዙሕ ይውረ ነይሩ። ብጣዕሚ ንፉዕ እዩ ነይሩ ይበሃል ተምሃራይ። ብጣዕሚ ንፉዕ፣ ግን ቨሪ ኣሮጋንት እዩ ነይሩ። ሕጂ ቴስት ገይሩ፣ እቲ ፈተና ከቢድ እዩ ነይሩ እብልዎ፣ ኣነ ወሰድክዎን። ሕጂ እቶም ካልኦት ተምሃሮ 20፣ 30፣ 40 ካብ 100 ወሲዶም። እቲ ዛንታ ክንሰምዖ ከለና ንዑ ከዓ 80 ድዩ 90 ሂብዎ። ሕጂ ካልእ ተሓጎሰ። ኣብ ማእኸሉን ኣብ ማእኸል ካልእን። ሕጂ እቶም ካልኦት ተምሃሮ እቲ መምህር እናሰምዐ፣ 100 ክወስድ እዮም ትፈልጥዎ። እሱ እኳ 80 90 ወሰደ ዳ ኢሎም ተዛሪቦም። እንታይ ኢኻ ተጋጊኻ ኢልዎ ሓደ። መዓስ ተጋግየ ኮይነ? ጽሕፋ ከለኹስ ነቲ መምህር ትሮፖ በርቲዐሉ ኢሉ። ሕጂ ምርዳእ ኣብያቶ እያ ነቲ መምህር። That's okay ኢሉ። ቁሩብ ትሮፖ ኣሮጋንስ። ኣበርቲዕሉ ድዩ ኣበርቲዕሉ ፈተና ይራኹን፣ ግን ንተምሃራይ ከም መን ኣኽሎ? ከም መምህር እንተኾነ ኣኽሎ። ንሕና ኸ እቲ ከም መምህር ምዃን እንታይ ክኸውን እዩ? ክትደሊ ኣለካ ማለት እዩ። ኣዛረብ በቲ ፖዘቲቭ ኣንጻር። እንታይ ኢሉ እዚ ከም ብባይ ዝጸሓፋይ ዝበላ፣ each decision in your life should be decided by saying, "What would Jesus do?" ዝኾነ ውሳኔ ክትገብር ከለኻ ኣብዛ ኩነታት እዚኣስ የሱስ እንታይ ምገበረ ኢልካ ሕተት። ሽዑ እንድሕር እዚኣ ገብራ እዩ ኢልካ ወሲንካ ትገብር፣ እዚኣ ኣይገብራን እዩ ክርስቶስ እንድሕር ኢልካ ኣይትገብርን። ክትሰርቕ ዲኻ ሽዑ? ክትሕሱ ዲኻ? ክትዝሙ ዲኻ? ክትሓርቕ ዲኻ? ንኻልኦት ከተናእስ ዲኻ? ኣይከኣልን እዩ። ምኽንያቱ ክርስቶስ ከምኡ ይገብር። ስለዚ ዝኾነ ነገር ክትገብር ከለኻ ንነብስኻ እንታይ ምገበረ ክርስቶስ ኣብዛ ቦታ እዚኣ ኢልካ ሕተት እዩ። ሳልሳይ ዘተባብዓና ነገር ንኽንልውጥ ዘለኣለማዊ ነገር ምድላይ። ነዚ ሰብኣይ እዚ እወ በዚ ዓይኒ እዚ ክረአ ከሎ ናብ ድኽነት እዩ ዝኸይድ ነይሩ፣ ግን እቲ ዘለኣለማዊ ነገር ይጥፊእዎ። ሕጂ ዘለኣለማዊ ነገር ምድላይ ኣብ ካልኣይ ጴጥሮስ 1 ምዕራፍ ፍቕዲ 10 እሞ ነንብብ። ካልኣይ መልእኽቲ ጴጥሮስ ቀዳማይ ምዕራፍ ፍቕዲ 10። እያ ጽዋዕኹምን እዚኣ ትጅምር። ስለዚ ኣቱም ኣሕዋትና ንጽዋዕኹምን ምሕራይኩምን ክተጽንዑ ኣዚኹም ተጋደሉ። እዚ እንተገበርኩም ከቶ ኣይክተንድልጹን ኢኹም። እሺ፣ ስለዚ ንምንታይ ጠምትዎ ኢሉ? ንጽዋዕኹምን ምሕራይኩምን ኣጽንዕዎ። ብኻልእ ኣዘራርባ you have been selected፣ ተመሪጽኩም ኢኹም። ስለዚ ነዚ ጽንዕዎ። Stay on it, stick with it። እቲ ተመረጽኩምሉስ ዘለኣለማዊ ነገር እዩ፣ ግዜያዊ ነገር ኣይኮነን። ከምዚ እንታይ ዝበሃል ነይሩ፣ ኣይስክሪም ስቶር ራን ክንገብር ከለና flavor of the month ዝበሃል ነይሩ። ነታ ወርሒ እዚኣ እያ እታ ኣይስክሪም፣ ካብኡ ንዝመጽእ ዘሎ ወርሒ ካልእ እዩ። እቲ ካልእ ግና ኩሉ ግዜ ዝኸይድ ነገር ኣሎ። ስለዚ እንታይ ኣብኡ ይትኺዱ። ኣቱም ኣሕዋትና ንጽዋዕኹም እንታይ ግበር ምሕራይኩምን ከተጽንዕዎ ኣዚኹም ተጋደሉ። ተጋደሉ። ቀልሲ ቀሊል ኣይኮነን ዝብል ዘሎ። Keep it። እዚ ክትገብሩ እንተገበርኩምስ እንታይ ትኾኑ? ኣይክትወድቁን ኢኹም፣ ኣይክትዳሃልጹን ኢኹም ኢሉ። ስለዚ ፍቕሪ ኣምላኽ ከም ክርስቶስ ምዃን ምድላይ፣ ዘለኣለማዊ ነገር ምድላይ፣ እታ ነጥቢ ካልኣይቲ ድማ ከምቲ ኣነ ዓንተወይ ዘይኣመንኮ እግዚኣብሔር ክሕግዘኒ ኢልካ ምእማን፣ deep belief። ኣብ ኩነታት እግዚኣብሔር ክሕግዘኒ ኢልካ ምእማን። ኣብ ምሳሌ 4:23 እሞ ነንብብ። ጥቕኡ ዘሎ ኸዓ ፊልጲ 4:13። ፎርቱ ምሳሌ 4:23፣ ፊልጲ 4:13። ምሳሌ 4:23። ህይወት ካብኡ እያ ትፍልፍል እሞ ልዕሊ ኩሉ ንልብኻ ሓልዎ። ካበይ እያ ትፍልፍል ህይወት? ካብቲ ብልብኻ እግዚኣብሔር ዝቐመጦ ነገር እያ ትፍልፍል። እሞ እንታይ ግበር? ሓልዎ። እምነትካ ሸይክ ከይገብር፣ ፈሪሃ እግዚኣብሔርካ ሸይክ ከይገብር። ኩሉ ነገር ክልወጥ እዩ እሞ ርእሲ ኩሉ ነዚ ሓልዎ። እግዚኣብሔር ክሕግዘካ እዩ። ኣብ ፊልጲ 4:13 ኸዓ ነንብብ፣ ምስ ግዜ ምእንቲ ክንከይድ። ፊልጲ 4:13። ካብኡ መዝሙር ዳዊት 37:5 ክነንብብ ኢና። በቲ ሓይሊ ዝህበኒ ንኹሉ ክእሎ እየ። ስለዚ እንታይ ይብል ኣሎ? እግዚኣብሔር ይሕግዘኒ ኢልካ ምእማን እንድያ እታ ነጥቢ። በቲ ሓይሊ ዝህበኒ ንኹሉ ነገር ይኽእሎ እየ። እዚኣ ኣይኮንኩን ዝኽእላ፣ እዚኣ ኣይኮንኩን፣ ቀዳማይ ክፍሊ ክእላ እየ፣ ካልኣይ ክፍሊ ክእላኒ ኣይኮነን። በቲ ሓይሊ ዝህበኒ ንኹሉ ነገር ክኽእሎ እየ። ንሕማም እኽእሎ፣ ንምድካም እኽእሎ፣ ንስእነት እኽእሎ፣ ንምርካብ እውን እኽእሎ። በቲ ሓይሊ ዝህበኒ ንኹሉ ይኽእሎ እየ ኢሉ። እሺ፣ ኣብ መዝሙር ዳዊት ከዓ ነንብብ፣ ምእንቲ ምስ ግዜ ንከይድ። መዝሙር 37 ቁፅሪ 5። ቁፅሪ 5። መገድኻ ንእግዚኣብሔር ኣማዕቆቦ፣ ኣብኡ ተወከል፣ ንሱ እውን ከስልጠልካ እዩ። ሓቢርና ዶ ነንብባ? መገድኻ ንእግዚኣብሔር ኣማዕቆቦ፣ ኣብኡ ተወከል፣ ንሱ እውን ከስልጠልካ እዩ። ኣብዚኣ ትዓቢ ጥቕሲ ኣላ። መገድኻ ንእግዚኣብሔር ኣማዕቆቦ፣ ቅድሚ ምኻድካ ንእግዚኣብሔር ሃቦ። ሽዑ እንታይ ግበር? ኣብኡ ተወከል። ኣብ ሓይልኻ ኣይትወከል። እግዚኣብሔር ከዓ ከስልጠልካ እዩ። ንሱ ከስልጠልካ እዩ። ነቲ ዘይከኣል ዝበልናዮ እግዚኣብሔር ከም ዝከኣል ክገብሮ እዩ። ካልእ ንኽንልውጥ ዘተባብዑና ነገራት ቃል ኣምላኽ ባዕሉ የተባብዓና እዩ። ኣብ ኢያሱ 1:8 ነንብብ እሞ ምስቲ ግዜ ክንከይድ ኣለና። ብርግጽ ኢያሱ 1:8። ነቲ ኣብኡ እተጻሕፈ ምእንቲ ተጠንቂቕካ ክትገብሮስ መዓልትን ለይትን ኣስተንትኖ እምበር፣ እዚ መጽሓፍ ሕጊ እዚ ካብ ኣፍካ ኣይትፍለ። ስለዚ ንኽንልውጥ ዝሕግዘና ነገራት እንታይ እዩ? ቃል ኣምላኽ እዩ። ለይትን መዓልትን ኣስተንትኖ፣ ክሕግዘካ እየ። መገድኻ ናባይ ኣማዕቁብ። ኤቭሪ ደይ ኣስተንትኖ። ሽዑ እንታይ ክገብረካ እዩ? እንታይ ኢሉ? እምበር ካብኡ መገድኻ ክሰልጠካ ምእንቲ ካብኡ ንየማን ወይ ንጸጋም ኣይትበል። ኣብኣ ጽናዕ። እታ ጥቕሲ ዝበልኩም ናይታ ድንግል ኣብ ኣስመራ ኩሉ ጸልማት እዩ ነይሩ። ግዜ ዕግርግር እዩ። ሕጂ ጽቡቓት ስእሊ ነይረና፣ ጽቡቕ ካለር ዝኾና እንዳሓለፍካ ኢኻ ተንብበን። ሽዑ ብዙሓት ወጻእተኛታት ካብ ኣስመራ ወጹ ነይሮም። ምንፋር ኣይነበረን፣ ገለ ኣይነበረን። ስታታይ ጠቂዓ ብዙሕ ጥቕስታት በብሓደ ኣንብበን ነይራ። ሓንቲ ዝጸሓፈታ መገዲ ነይራ። እታ መገዲ እንዳዞረት እያ ትኸይድ ከምዚ ኢላ። እንድሕር ነታ መገዲ ቀጥታ ናብቲ ስእሊ ርኢኻያ ከምዚ ኢልካ፣ ጎቦ፣ ኣእዋም፣ ማይ፣ ጫካ ከምዚ ኣለዎ ኩሉ። ግን እታ ክትመሃራ ዘለካ እንታይ ትገብር መስለኩም? ተመሊሽካ ሽዑ ነታ ስእሊ ትሪያ። ጥራይ ነታ መገዲ ተሪኢኻያ ግን መገዲ እያ። ክትሓልፋስ ትኽእል ኢኻ። በእግርኻ ከምዚኣ ጌርካ ወክ ትገብር። ንየማን ወይ ንጸጋም ተሪኢኻ ግን እንታይ ትኸውን መስለኩም? ገደል እዩ ኩሉ። ሽዑ ኣብቲ ታሕቲ ጽሒፋትላ። It is ኢላ ብእንግሊሽ፣ an obstacle that you see when you take your eyes off the goal ኢላ። ካብቲ ዕላማ ዓይንኻ ንጸጋም ወይ ንየማን ተቢልካዮ እንታይ ኢኻ ትርኢ? ገደል፣ ኣእዋም፣ ባሕሪ፣ ኣራዊት ኢኻ ትርኢ። እታ መገዲ ጥራይ ትርኢኻ ግን ብሰላም ትኸይድ። It is ኢላ። ኣጽንዕዋ፣ ጽቡቕ ጥቕሲ እያ። An obstacle that you see when you take your eyes off the goal. ኣብታ መገድኻ ጥራይ ጽናሕ ኢላ። ብኸምኡ እያ ትሰርሕ ነይራ ንሳ። እቲ ዕግርግር ኣይገደሻ፣ ድኸዱ ይገደሽዋ፣ ክሳዕ መጨረሻ ንኣምላኽ እንዳ ኣመነት ንህዝቢ እግዚኣብሔር ተገልግል ነይራ። ስለዚ ቃል ኣምላኽ ዓቢ መጸናንዒ እዩ። ኣብ ማቴዎስ 4:1 ክሳዕ 11 ከዓ ኩሉ ይነንብቦን ኢና፣ ግን እንታይ ንግበር ግዜ ምእንቲ ክነሕጽር። ኣብኡ ናይ ዲያብሎስ ሓይሊ መዓስ እዩ መስለኩም? መዓስ እዩ ዲያብሎስ መስለኩም? ሓያል። መዓስ ይመስለኩም ዲያብሎስ ዝሓየለ? ደኺምካ ከለኻ እዩ ዝሓየለ። ሕጂ ክፀውም እየ እንድሕር ኢልካ እንታይ ርእየካ ምስለኩም? ከመይ ንመሰለ መግቢ ኢሉ ክሓልፍ ከሎ ርእየካ። ብዚ እንድሕር ትፈትውዎ እንታይ ምዃኑ፣ ትፈትውዎ መግቢ ስቴክ ትፈትው ተኾንኩ ሽዑ ስቴክ ይረኣየካ። ደይደልዮ ነገር ንበርካ። ድሕር ብቅድስና ክትነብር ኢልካ ኣብ መገድኻ የጋጥሙኻ ካልኦት ነገራት። ሕጂ ክርስቶስ ጸሚኡ ነይሩ። ጸይሙ፣ ክንደይ መዓልቲ ጸይሙ ሽዑ? 40 መዓልቲ። መጽሓፍ ቅዱስ ክሊር ክገብሮ ደልዩ 40 መዓልትን 40 ለይትን ኢልዎ። ክሊር ክርዳእና ደልዩ እምበር መዓልትን ለይትን ምዃኑ ተረዲእና ኣሎ። ተወሓደ ኣርባዕተ ግዜ እንታይ ኢሉ ክርስቶስ መሊሹ መስለኩም? ብርቱዕ እየ፣ ነዚ ክጻወሮ ኣይበለን። እንታይ ኢሉ? ጽሑፍ እዩ፣ ጽሑፍ እዩ፣ ጽሑፍ እዩ፣ ጽሑፍ እዩ፣ ካባይ ርሓቕ ኢልዎ። ጽሑፍ እዩ። ነቲ ኩሉ መጽሓፍ ቅዱስ ጽቡቕ ኢንስትራክሽን ማንዋል እዩ። ነቲ ኩሉ ግዜ ዝኸውን ኣለዎ ጽሑፋት። ነቲ ናይ ሕማቕ ግዜ ናይ ዲያብሎስ እውን ኣለዎ ግዜ። እሺ፣ እተን ተሪፈን ዘለዋ ቁሩብ ደቓይቕ እንታይ ደኣ ክንገብር ኣለና? ሕጂ እዚ ከም ዝልውጥ ፈሊጥና፣ ፍቕሪ ኣምላኽ ከም ዘለውጠና ፈሊጥና፣ ከም ክርስቶስ ክንከውን ምድላይ ከም ዘለውጠና ፈሊጥና፣ ዘለኣለማዊ ነገር ምድላይ ከም ዘለውጠና ፈሊጥና፣ እግዚኣብሔር ከም ዝሕግዘና ምፍላጥ ክለውጠና እዩ። ቃል ኣምላኽ ክለውጠና እዩ። እንታይ ኢና ለውጢ ንብሎ ዘለና? ካብቲ ገለመለ ዘሎ ምሳና ምጽራይ እዩ። ሓደ ሰብኣይ እንታይ ይገብር? ንእሽተይ መርፍእ ገይሩ ነዚ ነገራት የጽርዮ። ከምዚ ገይሩ ዝረኸቦ ባሕሪ እንታይ ይፈልጥ መስለኩም? እቲ ሕማቕ ነገር ምስ ሰደድካዮ እንታይ ኣሎ? ወርቂ ድዩ ብሩር ድዩ ፕላቲኒየም ድዩ እንድዒ እንታይ ምዃኑ ኣብኡ ከም ዘሎ ፈልጥ እዩ። በብሓደ ትሰዶ። ቅድሚ ሕጂ እውን ኢለኩም ነይረ። ኣብ ኢግል እንታይ ኣሞራ ዲና ንብሎ ብትግርኛ? ንስሪ እንድሕር ተዘርጊሑ ሙሉእ ከናፍሩ ዘርጊሑ ክትሪኦ ከለኻ ብጣዕሚ ካብቶም ዝገርም ፍጥረታት እግዚኣብሔር ዝፈጠሮ እዩ። ሕጂ እቶም ዝቆርፁ ብኢዶም ተውህቦ ዘለዎም ብሓፂን፣ ብብሮንዝ፣ ብዕንጨይቲ ብዙሕ እዮም ዝቃለሱ ንኢግል ክቆርፁ። ናይ ኣሜሪካ ስታይ እንስሳ መዘከሪኦም እዩ። ምክንያቱ እንታይ ይብሉ እሶም ትኾኑ? You cannot fly like an eagle when you spend a lot of time with the turkeys, yeah? ድሕሪ ግዜኻ ምስ ተርኪስ ተጥፍእ ኮንካ ምስቶም ኢግል፣ ብኻልእ ኣዘራርባ እንታይ ማለት እዩ? ምስቶም ዝነፍሩ ክትነፍር ኣለካ። ምስቶም ሓዊ ሓዊ ድጨኑ ቃል ኣምላኽ ምስኦም ግዜኻ ክተጥፍኦ ኣለካ። ምስተን ተርኪ ተኾንካ ግን ታንክስጊቪን ኢኻ ትጽበ። ሓሪዶም ክበልዑኻ። Yes or not? Yeah, don't spend a lot of time with the turkeys. ኤክስፐሪመንት ገይሮም እኮ ንሓንቲ ኢግል ክትውለድ ከላ ትሒዞም ምስተን ተርኪስ ገይሮም። ኢግል ሪኣ ደይ ትፈልጥ ኣብ ኬጅ ዓብያ። ሕራይ ምስ ዓበየት ፍንው ተበልዋ እስክተይ ትነፍር። It has all the options. ነይርዋ እቲ መንፈርፈር። ስለዚ ናብ ነጥበይ ክምለስ፣ እቶም ኢግል ዝገብሩ፣ እቶም ንስሪ ስታይ ዝገብሩ፣ ዝቐርፁ ብጣዕሚ ፅቡቕ ዓይኒ ዘለዎም፣ ኣረኣእያ ዘለዎ ድርድኦም እዩ። ልክዕ እንተ ጌርካያ ነታ ኢግል ከዓ ዝበለፀ እዩ፣ ዝበለፀ ቀራፃ ኢኻ ማለት እዩ። ሕጂ ነቲ ሓደ ኢግል ተራእይዎ ፅቡቕ ገይሩ ካብ ዕንጨይቲ ልክዕ ገይሩ ቀርፆ፣ ኩሉ ዲቴይል ኣብቲ መንፈርፈሩ እቲ ናይ ደም መትንታት ከይተርፈ ውፆ። እቲ ኣብ ማእኸል እተን ስታይ ዘሎ ክንቲታት ዘሎ ዲስታንስ ልክዕ ሕዞ፣ ኩሉ ነገር ኤግዛክት። ከመይ ጌርካ ከምዚ ትገብር ኢሎም። Very simple ኢሎም። Very simple. ዋ፣ እዚ ሲምፕል እዩ ዝመሰለ ስራሕ ወይ። Well, all I do is በዛ ቺዝል ገይረ I chisel out everything that's not an eagle. ከማ እንዳገበርኩ እየ ዝሰርሓ ኢሉ። ኢግል ዘይኮነት ኣብታ ኢግል ደላ ኤልግሳ መጨረሻ ኢግል ትኸውን። ሕጂ እቲ ቼንጅ ዝብለኩም ዘሎ ድማ ክርስቶስ ዘይመስል ኣባና ዘሎ ቺዝል ኣውት ንግበሮ፣ ንነጽሎ፣ ነልግሶ። ናይ ስስዐ ድዩ፣ ናይ ድኻም ድዩ፣ ናይ ዝኾነ መንፈስ፣ ናይ ምሕራቕ ድዩ፣ ነልግሶ። ፋሕ ፋሕ ናይ ምባል መንፈስ ድዩ፣ ነልግሶ። ሎሚ ዲያብሎስ ብምንታይ ዕወት ኣሎ መስለኩም? ንፋሚሊታት ፋሕ ብምባል። ኣብ ቤተ ክርስቲያንን ኣብ ወፃኢ ቤተ ክርስቲያንን ኣይኮነን ዶ? ክዝረቦ ዘለዎ ርስቲ ዶ ኣይኮነን? እቲ ርስትና ክንጅምሮ ከለና ብፅበት፣ ብዓቕሊ ፅበት ኢልና ጀሚርና። ክንዲ ሓይሊ ኣምላኽ ዘሪኦም ሓይሊ ናይ ዓለም የሪኦም ሰባት። ኣኺሉ እኳ ጠፋእኻ ኢሉ ርእየካ። እንታይ ኢሉ ሰብኣይ? ጠምዩ ከፊእዎ እንዲ ቁሪ ኮይኑ በስመራ ጥሜትን ቁርን ተሓጋጊዘን ኢሉ። ቀተላኒ ክሳዕ ደይ ቋዕፂፀን ኢሉ። ሓንቲ እኳ ኸላ ነይሩ፣ ጥሜት ኸላ እዩ፣ ለሚንዋ እዩ። ቁሪ ኸዓ ኸላ እዩ፣ ሆምለስ እዩ። ክልቲአን ምስ መጻ ግን ምኻል ቀተላኒ ክሳዕ ደይ ቋዕፂፀን ኢሉ። ዲያብሎስ ከዓ ከምኡ እዩ ዝገብር። He adds problems to you። ንምንታይ መስለኩም? ንእግዚኣብሔር ከይትሪኦ እዩ። ትሮፖ ምስ በዝሐ እቲ ፕሮብለምስ ንኣምላኽ ኣይትሪኦን ሽዑ ትጠፍእ። ተጠንቀቑ፣ ዘለና ኣሊና ንእግዚኣብሔር ንረኣዮ። No matter what ንእግዚኣብሔር ንረኣዮ። እዚ ዳ ብምንታይ ይጀምር? 5 ደቂቃ ኣላትኒ። እመኑኒ ወይ ኣይትእመኑኒ? ቅድሚ ኩሉ ትማሊ ንብል ነርና ኣብቲ ባይብል ስታዲና፣ ምንቲ ክትልወጥ ቅልጡፍ ንምንሳሕ ኩን ሓጢኣትካ። መጀመርያ ስቴፕ be very fast። ኣብዚ ግዜና እንታይ በዚሑ መስለኩም? ዝካታዕ ሰብ ጥራይ በዚሑ። እንዳ ራእኻ ጌጋ ከላ ከምቲ ዝበሎ ዋላ ትንፈር እምበር እቲያ ኢልዋ። ዋላ ትንፈር እምበር ጤልያ። ጤል ኣብ ዓድና ይነፍሩን እዮም፣ ኣብ ዓድኹም እንድዕ እምበር። እግሮም እዮም ዝኸዱ። ብኻልእ ኣዘራርባ be very ንደቅና እውን ክንምህሮም ኣለና። Be very quick to repent። ምክንያቱ እንታይ ይመስለኩም? እሱ ቀልጢፍካ ምንሳሕ ናይ እግዚኣብሔር ተውህቦ እዩ። I'm wrong ምባል ዓባይ ተውህቦ እያ። ስቕ ኢልካ ሙሉእ መዓልቲ ክትካታዕ ውዒልካ፣ ከምታ ሰበይቲ ዝኸደቶ ጌጋ እንዳኸደት ነጊረኩም ሓደ ግዜ፣ ካብ ኦሃዮ ንበዓል ኒውዮርክ ወይ ንበዓል ዋሽንግተን 76 ኢስት ሒዝካ ኢኻ ትኸይድ። እዚኣ ፈልጦ ኢላ ማፕ ኣይረኣየት ገለ ወይስ ትኸይዳ። ተኸደት፣ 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 ሙሉእ ለይቲ ደይውዳእ፣ በንዚና ተወዲኣ ክትመልእ። ወይ ኣብ ሓንቲ በንዚና እያ ክትብጻሕ ነይርዋ፣ ኣብ ሓንቲ ታንክ። እዚ ጌጋ ኢኺ ዘለኺ ገለ ተብሎ፣ እፈልጣ እንድየ። በሊ ኺዲ። መኪና ወዲኣ ሽዑ በሊ፣ እዚ ኩሉ ክትከዶ ዶ ሓደረት ተመሊሳ። Be quick to repent። ተጋግየ እየ። ንሓዳራት ፋሕ ዘብሎ ዘሎ ንሪሌሽንሽፓት፣ I was wrong። The end of story። እዞም ቆልዑና ዝሕሽሉ በዚኣ እዮም። እንታይ ይብሉኻ መስለኩም? ዮሴፍ እንድሕር ገለ ገይሩ ሕርቕ ኢለ መጽእ። ሴልፎን ግዝኣለይ፣ ግዝኣለይ ኢሉሲ፣ ካልኣይ ሳልሳይ ገዚአ ረብሪበ፣ መጨረሻ ሓሪቐ። እዚኣ ሴርካያ ገለ ይብሎ ኣለኹ። ከለኹ እንታይ ኢሉ? My bad ኢሉ። በቃ፣ እንታይ ክብሎ እሞ ነዚ? ነዚ እሞ እንታይ ክብሎ እየ? በቃ፣ ግዝእሉ እስኪ በጃ ክስቴር። ንካረጅ ካብዚ ንውፃእ። በቃ፣ my bad። ተወዲኣ። ተጋግየ ማለት እኮ እዩ። ተጋግየ እሞ እንታይ ክብሎ እየ? ስራሐያ ይብሎ ነይሩ፣ ማይ ትሴራ እያ፣ እታ ሴልፎን ኣፈይ እየ ከኽፍእ እምበር። My bad። እግዚኣብሔር ከኣ ተጋግየ። ተጋግየ እንዳበልና ግና መዓልቲ መዓልቲ ክንጋገይ ንኽእል ኢና። The same ጌጋ። ስለዚ ካብኡ ናብቲ ዘይምግጋይ ፕላን ክህልወና ኣሎ። How do I remove this next time? ከመይ ኢለ እዛ ጌጋ እዚኣ ዘይገብራ ዝመጽእ ዘሎ ግዜ ኢልና ክንሓስብ ይግባና። እግዚኣብሔር ደግፈኒ ዝበልናዮ ነጥብታት። Next time I'm not going to make this mistake። ከየቋረጽካ ምጽላይ ኢሉ። ብዛዕባ እታ ጌጋኻ ምጽላይ። ድሕሪ ሰባት ፋሕ ተብል ኣለኻ፣ ድሕሪ ትሓርቕ ኣለኻ፣ ብዛዕባ ምጽላይ ጸልይ፣ pray for that ኢሉ። ሓገዝ ናይ ካልኦት ክርስትያናት ምሕታት። እታ ኢኩዌሽን እንታይ ኣለዋ ኢልና ሓንቲ። ናይ ካልኦት ሓገዝ የድልየካ። ሽዑ ቸክ ግበር ኢልዎ ጸሓፋይ። ቅኑዕ ዶ ትገብር ኣለኻ ሕጂ? ሰናይ ዶ ትገብር ኣለኻ? ንእግዚኣብሔር ፕሊዝ ዝገብሮ መዓት ጥቕስታት ኣሎ፣ ግን ኣይነንብቦን ኢና። ርእሲ ኩሉ እንታይ ኢሉ መስለኩም? ሽዑ ካብ ፈተነ ርሓቕ። ኣብ ፈተነ ኣይተእትወና። ድሕሪ ሓደ ሰብ ይቐርበኒ ነይሩ፣ ኣነ ጸገም ኣለኒ ኢሉ። ይህ ናይ ምንታይ? ምስ ብዙሓት ደቂ ኣንስትዮ እንዳዘርኩ፣ እሞ ናብተን ደቂ ኣንስትዮ ኣይትቕረብ። ሲምፕል። ርሓቕ ካበን፣ flee from them። እንታይ ኢልካ እየን ትኸደን? እዘን ከምዘን ትብለን ዳ ንዓይ እንታይ ደየጋጥማኒ? Because I don't go there። ናብኡ ኣይከይድን እየ። ናብቲ ኢቭል ዘለዎ ኣይከይድን እየ። እግረይ ተማሂራ እያ። Free from evil። ንዒንትኻ ኣልግሶ ካብቲ ሕማቕ። እግዚኣብሔር ክድግፈካ እዩ። እታ ትኽእላ ግበር። ናይ ክርስቶስ ኣሰራርሓ እንታይ ይመስለኩም? ሓሙሽተ ዓሳን ሰለስተ ጎጎ እንዲ the other way round ሒዝካ ትመጽእ። 5,000 ዝቕለቡ ኣለውኻ። እዚኦም ክበልዕዎ እንድዮም ነዚአን ክኣኽላ ድየን? ጨንዮም ከማን ኣይኣኽሎምን። ሓንቲ ፍረ ኣይትበጽሖምን እያ። ግን ዘለካ ግበር እሞ the rest I will bless። ኣነ ክባርኾ እየ እኮ እዩ ዝብል ዘሎ። ዘለካ ግን ግበር። Do what you can። እግዚኣብሔር ኩሉ ግዜ ሰብ ኣይኮነን ክዕምጽ። ተዓሚጽካ ኮንካ ኸዓ እዚ ሲ one side ስብከት እዩ። ተለወጥ ንዓይ ትብለኒ ኣለኻ። ንምንታይ እየ ከምኡ ዝብል ዘለኹ? ምኽንያቱ I believe deep within me እግዚኣብሔር fair ኣምላኽ፣ እግዚኣብሔር just ኣምላኽ እዩ። ናትካ ደኣ ግበር እምበር እቲ ካልእ he will take care of it። I sincerely believe that። ኣብ ህይወተይ ሙሉእ ዝረኣኽዎ ነገር እዩ። ሰብ ስልጣን ክዕምፅፁኻ ክእሉ ንግዚኡ፣ እግዚኣብሔር ግና እንታይ ኢሉ? ንትሑታት እንታይ የውፅኣሎም እግዚኣብሔር? ፍትሒ የውፅኣሎም። That's why ንዓኹም ጥራይ ለውጡ ዝብለኩም ዘለኹ። ንዓና ጥራይ ንለወጥ ዝብል ዘለኹ። ዓመፅቲ ዲኹም ተዓመፅቲ ይበልኩም፣ ጥራይ ንለወጥ ንሕና። እግዚኣብሔር ፍትሒ ናይ ምውፃእ ኣምላኽ እዩ። ጥራይ do your part። እግዚኣብሔር ናቱ ስራሕ ካብ ምስራሕ ጎዲሉ ኣይፈልጥን እዩ። ርእሲ ኩሉ ግና ኢሉ መዕፀዊ ቅዕፋድስ ኮይና ኣላ። Never lose your direction። ኣቅጣጫኻ ኣብ ህይወት ኣይተጥፍእ። ዋላ ኩነታት ተጨነቐካ ኣቅጣጫኻ ኣይተጥፍእ። ምኽንያቱ ሓይሊ ንበይኑ፣ ድልየት ንበይኑ ዋጋ የብሉን። እንታይ ገይሮም ሲ ብዛንታ ዝጀመረ ኩሉ ግዜ ብዛንታ ክዓጹ ኣሎ። እቶም ናዚ ጀርመንስ እንዳበርትዑ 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 ንኤሮጳ ክወስድዎ ጀሚሮም። ሕጂ ንፈረንሳይ ክመፁ ንፓሪስ ክወስዱ ደልዮም። ፈረንሳይ ከዓ ናይ ኤሮጳ ናይ ስልጣኔ ማዕበል እዩ ነይሩ። መፅዎ ወስድዎ ኣለዉ። ኤሮጳ ወሲዶሞ ማለት እዩ። ሕጂ እቶም ደቂ ፈረንሳይ እንታይ ፈሊጦም መስለኩም? ተዋጊእኻ ነዞም ናዚ ብርቱዕ ምዃኑ። ኦ፣ ብሓንቲ ነገር ክንስዕሮም ኢና ኢሎም። We'll make them lose their direction። ኣብቲ ከተማ ዘሎ ኩሉ፣ ኣብቲ ሃገረ ሰባት፣ ኣብቲ ሃይወያት ዘሎ ኩሉ እቲ ምልክት ኣልጊሶሞ ኩሉ። ናበይ ገጽካ ሕጂ ትከየድ ፓሪስ? ኣብ 59 ኮንካ ሳውዝ ዲ በዚ ኖርዝ ዲ እንድሕር ዘይፈለጥካ፣ ሂስተን በይን ኣላ 16 ኮንካ ከመይ ጌርካ ትፈልጦ? እቲ ኢስት ዝብል ኩሉ እቲ ምልክት ወሲዶም ኣልጊሶሞ። ዝርግርግ ኢሎም ጠፊኦም። ሂስተን በየን ከም ዘላ ኣይትፈልጣ፣ ዳላስ በየን ከም ዘላ ኣይትፈልጣ፣ ኣውስቲን በየን ከም ዘላ ኣይትፈልጣ። ብዘይ ዳይሬክሽንስ ነቲ ሃይወይ ኣፍርስዎን ጥራይ ነቲ ዳይሬክሽን ኣልጊሶም። ሕጂ ሓፍ ንበል። ንክርስትያን ከዓ ዝኸፍአ እንታይ እዩ? ዳይሬክሽን ምጥፋእ እዩ። መገድኻ ምጥፋእ እዩ ንክርስትያን ዝጥፍኦ። ካልእ ዝኾነ ሽግር ክመጽእ እዩ፣ ክሓልፍ እዩ። ናይ ሽግራት ጠባይ እንታይ ይመስለኩም? ይመጹ፣ ይሓልፉ። ከምኡ እዩ ናይ ሽግራት ጠባይ። ዳይሬክሽን ምጥፋእ ግን ዘይሓልፍ ስንፈት እዩ። እሺ፣ ናብ ጸሎት ንኺድ። እግዚኣብሔር ምእንቲ ዳይሬክሽንና ክረድኣና። ስለ ዝሰማዕኹምኒ እግዚኣብሔር ይባርኩም። ሃሌሉያ። ክብሪ ንኣምላኽ ይኹን። ክብሪ ንጎይታ የሱስ ይኹን። ኩሉ ክልወጥ ከሎ ዘይልወጥ ኣምላኽ ኣብ ዙፋኑ ኣሎ። እስኪ ኣምላኸይ ኣብ ዙፋኑ ኣሎ በሉ። ናተይ ኣምላኽ ኣይልወጥን እዩ በሉ እስኪ። ሃሌሉያ። ኣነ ግና ንለውጢ ክትስእ እየ እስኪ በሉ። ኣነ ግና ንለውጢ ክግስግስ እየ እስኪ በሉ። ሃሌሉያ። እግዚኣብሔር ይመስገን። ሃሌሉ። ንመጀመርያ ግዜ ኹም ዝመጻኹም ተለኹም ኮንኩም ንጎይታ የሱስ ክርስቶስ ከኣ ከም ናይ ግሊ መድሓኒኹም ዘይተቐበልኩሞ፣ ምስዚ ጎይታ እዚ ኸኣ ዕርቂ ክትገብሩ ትደልዩ፣ ሎማዓንቲ እዚ መዓልቲ እዚ ናይ ኣጋጣሚ መዓልቲ ኣይኮነን። እግዚኣብሔር ይመስገን። መለኮታዊ ናይ እግዚኣብሔር ቆጸራ እዩ ንዓኹም። እዛ መዓልቲ እዚኣ ኣይትሕለፍኩም ኣሕዋተይ። ምስ ጎይታ የሱስ ክርስቶስ ዕርቂ ዘይገበርኩም፣ ንጎይታ የሱስ ክርስቶስ ህይወትኩም ዘይሃብኩሞ፣ ናይዚ ንለውጢ ዝኸውን ኣምላኽ ህይወትኩም ዘይሃብኩሞ እንተለኹም፣ ሎሚ ንግሆ፣ ሎማዓንቲ እዛ መዓልቲ እዚኣ ንዓኹም እያ። እግዚኣብሔር ይባረኽ። ብኦንላይን ትከታተሉና ዘለኹም ኣሕዋተይ፣ ጎይታ የሱስ ክርስቶስ ከም ናይ ግሊ መድሓኒኹም ዘይፈለጥኩሞ፣ እንኮ መገዲ ንመንግስቲ ሰማያት ሓደ ወዲ ኣምላኽ ጥራይ እዩ። ኣብ ዘለኹሞ ቦታ ምስዚ ኣምላኽ እዚ ዕርቂ ግበሩ። ናብ ጥቓኹም ዘሎ ቤተክርስትያን ኪዱ። እግዚኣብሔር ይመስገን። ናብ ጥቓኹም ዘሎ ሕብረት ኪዱ። ናብ ባይብል ስታዲ ኪዱ። እግዚኣብሔር ካብኡ ለውጢ ክገብረልኩም እዩ። ሃሌሉያ። ኣሜን። የሱስ ጎይታ እዩ። እቲ መፍቀሪየይ ስሙ ይኽበረለይ፣ እቲ ሓላውየይ ስሙ ይኽበረለይ። ኣብ ድኻም ብርታዔ ስሙ ይኽበረለይ፣ ኣብ ውግእ ዓወተይ ስሙ ይኽበረለይ። ስሙ ይኽበረለይ፣ ስሙ ይኽበረለይ፣ ኣሃ፣ ስሙ ይኽበረለይ፣ ስሙ ይኽበረለይ። እቲ መዓድየይ ስሙ ይኽበረለይ፣ ኣሃ፣ እቲ መዓድየይ ስሙ ይኽበረ። ዝዛረበና ኣምላኽ እወ፣ እቲ መዓድየይ ስሙ ይኽበረለይ፣ ኣሃ፣ እቲ መዓድየይ ስሙ። እስከ ኣእዳውኩም ኣልዒልኩም ሓንሳብ ከም ዝበልዎ፣ እቲ መዓድየይ ስሙ ይኽበረለይ፣ ኣሃ፣ እቲ ሓላውየይ ስሙ ይኽበረለይ። ረዲኡኒ፣ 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 ተሸኪሙ ሓንጊሩ እንድዩ ዝብጺሑኒ። ባዕለይ ኣይበጻሕኩን፣ ባዕለይ ኣይበጻሕኩን። ዝኣምን ሰብ ኣሎ? ባዕልና ኣይበጻሕናን። እግዚኣብሔር እንዳለወጠና፣ እግዚኣብሔር እንዳቀየረና፣ እግዚኣብሔር እንዳሓገዘና፣ እግዚኣብሔር እንዳተሸከመና። ኦ፣ ጎይታ ነመስግነካ ኣሎና፣ ክብሪ ንህበካ ኣለና። እግዚኣብሔር ኣምላኸይ፣ ካብ መዓልቲ ናብ መዓልቲ ንህይወትና እንዳቀየርካ፣ ንህይወትና እንዳለወጥካ፣ ቅራፍ ካብ ኣዒንትና እንዳውደቅካ፣ ኣርዑት ካብ ክሳድና እንዳሰበርካ፣ ናይ ዘላለም ኣምላኽ እግዚኣብሔር ናባኻ ተቕርበና ስለ ዘለኻ፣ ናባኻ ተጸግዓና ስለ ዘለኻ፣ ኣዚና ነመስግነካ ኣለና። ኣዚና ክብሪ ንህበካ ኣለና። ነቲ ዝምዕደኒ እግዚኣብሔር እባርኾ ተባሂሉ ኣሎ እሞ፣ ሎሚ ኸኣ ስለ ዝመዓድካና፣ ክንልወጠሉ ንኽእል እግዚኣብሔር ምኽሪ፣ እግዚኣብሔር ሓሳብ ቃልካ ስለ ዝነገርካና፣ ብጎይታ ብየሱስ ስም ነመስግነካ ኣለና። ኣምላኸይ፣ ናባኻ ክንቀርብ፣ ናባኻ ክንጽጋዕ፣ ንዓለም ክንንዕቃ፣ ንዓለም ክንሓድጋ፣ ናባኻ ምሉእ ምጽጋዕ፣ ምሉእ ለውጢ ክኾነልና፣ ብጎይታ ብየሱስ ክርስቶስ ስም ክትረድኣና እጽሊ ኣለኹ። እግዚኣብሔር ኣምላኽ ዘገልገለና ባርያ መመሊስካ ባርኮ፣ ጸጋ ኣብዝሓሉ፣ ሓዳሩ፣ ናብርኡ፣ ውሉዱ ባርኽ፣ ስርሑ ባርኽ፣ ኣገልግሎቱ ባርኽ፣ ራእዩ ባርኽ፣ ነገሩ ኩሉ እግዚኣብሔር ዝተባረኸ ይኹን። ማሕበርና ባርኽ፣ ቤተክርስትያንና ባርኽ፣ ከተማና ባርኽ፣ ሽማግለታትና ባርኽ። እግዚኣብሔር ኣምላኽ ፓስተርና ባርኮ። ብኩሉ ነገር ነመስግነካ ኣለና። ደቅና ኣብ ዘለዎ ቦታ ብሩኻት ይኹኑ። መሊሶም ይዕበዩ እግዚኣብሔር። ናይ ለውጢ ዘበን ይኹነሎም። ንዓኻ ዝራኸብሉ ዘበን ይኹነሎም። ንዓኻ ፐርሰናል ዝፈልጥሉ ግዜ ይኹነሎም። እግዚኣብሔር ኣምላኽ ካብዛ ዕያግን ርኽሰትን ዝኾነት ዓለም እግዚኣብሔር እናረሓቑ፣ ንዓኻ ግና ብፍጹም ልቦም ዝፈልጡኻ፣ ብፍጹም ልቦም ድማ ናባኻ ዝቐርብሉ ግዜ ክኾነሎም እግዚኣብሔር እጽሊ ኣለኹ። ቤተክርስትያን በጺሖም ጥራይ ከይከዱ እግዚኣብሔር ክትትንክፎም፣ ኣዋልድና ክትትንክፈን፣ ኣወዳትና ክትትንክፎም፣ እግዚኣብሔር ኣምላኸይ ብኢየሱስ ክርስቶስ ስም እጽሊ ኣለኹ። ክብሪ ኩሉ ንዓኻ ይኹን። እግዚኣብሔር ኣምላኽ ዝሓለፈ ሰሙንና ከም ዝባረካ፣ ሕጂ ኸኣ ተረፍ ዘበንና፣ ተረፍ ሰሙናትና ባርኽ፣ ብኹሉ ርድኣና። ነመስግነካ ኣሎና። ብነገር ኩሉ ሽምካ ይባረኽ። ብጎይታ ብኢየሱስ ክርስቶስ ስም ኣሜን። እግዚኣብሔር ይባርኩም። እግዚኣብሔር ይሓልኹም። እግዚኣብሔር ምሳኹም ይኹን። ሰላም።